دمت زي كونسي ولا أنا لازم تمسيت تواهبا أملكك هللويا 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 يلا هللويا هللويا أقول لا مش صح እግዚአብሔር ይመስገን እጅግ አመድና ጸሎትን ከፍቶይና ኩላትና ጸሎት መንፈስ ነውን እግዚአብሔር አብከም ይነቅረብ እግዚአብሔር ሰናዩ እግዚአብሔር ሆይ እግዚአብሔር ሆይ አቤት የዘላለም አባት የዘላለም ጌታ እግዚአብሔር ሆይ አምላኬ ሆይ አሁኑን ጌታ ሆይ በኻናው ቅድሜኻ መጽናለና እግዚአብሔር ሆይ በምህረትካ ዘንበል ክትብለና አምላኬ ሆይ እግዚአብሔር ሆይ ቅድሜኻ እግዚአብሔር ሆይ መቅራብ ተዛዕበ ዕድል ይሞ አምላኬ እግዚአብሔር ሆይ ብርታዓት ኮይና ይኮነን አምላኬ ሆይ እግዚአብሔር ሆይ ቅድሜኻ ንቀርብ ድኹማ ስለዝኾንና ኢናሞ አምላኬ ሆይ ክትረዳዓና ጸልያለን አቤት ጌታ ሆይ እግዚአብሔር ሆይ ከመኻ ዝበለ አምላክ ስለዚህ የለ ከመኻ ዝበለ ጎይታ ስለዚህ የለ ጌታ ሆይ ተመስገን ጌታ ሆይ ስምህ ብሩክ ይሁን ጌታ ከመኻ ዝበለ አምላክ የለን ብሩክ አምላክ ይኻ ጎይታ መልካም አምላክ ይኻ ጌታ አቤት አቤት ምሕረትካ ጎይታ አቤት ምሕረትካ ጎይታ አቤት ምሕረትካ ኢየሱስ አምላኬ እግዚአብሔር ሆይ እውነት ነው ጌታ ሆይ ናትካ ሐቅ እግዚአብሔር ሆይ በምንም አይካሐድኒው አምላኬ ሆይ ትማሊ እግዚአብሔር ሆይ ካብቲ ተቅደቅ ጸልማት አውጽኻና ኢኻ ጌታ እጁን ጌታ ሆይ አምላኬ ሆይ በጸጋኻ እንካና ኢኻ ጌታ ሆይ አምላኬ ሆይ እግዚአብሔር ሆይ ገዛ ነፍሳችን እንጥምተሉ ጸጋ ይብልናን ግን ምሕረትካ ይጎይታ ምሕረትካ ኢየሱስ እግዚአብሔር ሆይ አምላኬ ሆይ ተመስገን ስምህ ብሩክ ይሁን ጌታ ሆይ አምላኬ ሆይ እግዚአብሔር ሆይ አንተ በቂ ነህ ኢየሱስ አንተ በቂ ነው ጌታ በነገር ሁሉ በቂ ነህ ጌታ ሆይ እናመሰግናለን ጌታ ሆይ እናመሰግናለን ኢየሱስ አንተ ትልቅ ነህ እግዚአብሔር ሆይ አምላኬ ሆይ ዘደክም እግዚአብሔር ሆይ አምላኬ ሆይ በምን እግዚአብሔር ሆይ አምላኬ ሆይ እንመስልህ ያው ዝሆንከ አምላክ ተመስገን ተመስገን ጌታ ሆይ ተመስገን ስምህ ብሩክ ይሁን ተመስገን ጌታ ሆይ ተመስገን የዘላለም አባት ተመስገን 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 እግዚአብሔር ሆይ አምላኬ ሆይ እግዚአብሔር ሆይ ከም ትዝግባና እንኳን ተዘይኮና እስኻ ግን እግዚአብሔር ሆይ አይትልወጥኒ ኻ ጌታ
ኣይትላወጥ ኒኻ ጌታ ሆይ እግዚአብሔር ሆይ ንሕና ኢና ንላዋወጥ ንሕና ኢና እግዚአብሔር ሆይ ኦፍ ኦን ንኸውን ኣምላክ ሆይ እግዚአብሔር ሆይ እስኻ ግን ኣምላክ ሆይ እግዚአብሔር ሆይ ከምቲ ወላዲት ንውልዳ ትርህራሃሎም ትርህራሃልና ጌታ ሆይ ትድግፈና ጌታ ሆይ ኣምላክ ሆይ እግዚአብሔር ሆይ ኣምላክ ሆይ ብዙሕ ዘመናት ክንቆጽር ዝኽኣልና ብኣንተ ምሕረት እሞ ተመስገን ተመስገን ጌታ ሆይ ተመስገን እግዚአብሔር ሆይ ስምህ ብሩክ ይሁን ጌታ ሆይ ስምህ ብሩክ ይሁን ዘላለም ንጉስ የዘላለም አባት በምን እንመስልህ ጌታ ሆይ በምን ጌታ ሆይ እንመስልህ እግዚአብሔር ሆይ አምላኬ ሆይ እግዚአብሔር ሆይ ሐሳባችን ፈቃዳችን ሁሉ ስጋው ነው ጌታ ሆይ ምድራው ነው ግን ጌታ ሆይ አምላኬ እግዚአብሔር ሆይ ግን ኣይትልወጥን ኢኻ ጌታ ኣይትልወጥን ኢኻ ጌታ ሆይ እጁን አምላኬ ሆይ ዝደኸመ እግዚአብሔር ሆይ ህይወትና እግዚአብሔር ሆይ እንተሓባበልካ ናብቲ ሓሳብካ እግዚአብሔር ሆይ እናመለስካና ኢኻ እሞ ተመስገን ስምህ ብሩክ ይሁን የዘላለም ንጉስ አምላኬ እግዚአብሔር ሆይ አንተ ፊት መቆም የሚችል ምን አለ ኢየሱስ ምን አለ ጌታ ሆይ እግዚአብሔር ሆይ ከምሕረትካ በቀር አምላኬ እግዚአብሔር ሆይ ተመስገን ስምህ ብሩክ ይሁን እግዚአብሔር ሆይ ተመስገን ስለ ሁሉ ነገር ተመስገን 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 ያለና ትልቁ ነገር ምስጋና ነው ጌታ ሆይ እግዚአብሔር ሆይ ምስጋና ነው ኦ የዘላለም አምላክ የዘላለም ጌታ ተመስገን ተመስገን ጌታ ሆይ ተመስገን ሁሉ ጊዜ ሰይጣን ሐሳቡ እግዚአብሔር ሆይ ውድቃት ኮይና ክንተርፊው አምሮና እግዚአብሔር ሆይ ሐሳብና ሁሉ እግዚአብሔር ሆይ ምድራው ኮይኑ ክተርፊ ዝደሊ አምላኬ ሆይ እስኻ ግን አምላኬ ሆይ ሐሳብካ ምድራዊ ኮነን እግዚአብሔር ሆይ መፈጸምታ አለዎ ጌታ ሆይ አምላኬ ሆይ እግዚአብሔር ሆይ ተመስገን ስምህ ብሩክ ይሁን ጌታ ሆይ ስምህ ብሩክ ይሁን በምን እንመስልህ ጌታ ሆይ በምን እንመስልህ እግዚአብሔር ሆይ አምላኬ ሆይ እጁን ጌታ ሆይ በሰዓት በዚህ ጊዜ አምላኬ ሆይ መስዋዕቴ ኮይነ እግዚአብሔር ሆይ አምላኬ ሆይ ኣብ ቅድሚኻ ክንቆም መፂና ኣለና እሞ እግዚአብሔር ሆይ በብተ ዘድልየና እግዚአብሔር ሆይ አምላኬ ሆይ ስንቅና ክትበና ጽልለኹ እግዚአብሔር ሆይ አምላኬ ሆይ ዝደኸማ እጋር ክብርትዓ እግዚአብሔር ሆይ አምላኬ ሆይ ተስፋ ዝቆረጻ እግዚአብሔር ሆይ ተስፈን ክሕደስ ነፍሳት አምላኬ ሆይ ንጽልለና እግዚአብሔር ሆይ አምላኬ ሆይ እግዚአብሔር ሆይ ክትረዳና ንጽልለና እግዚአብሔር ሆይ ክትረዳና እግዚአብሔር ሆይ አምላኬ ሆይ ምስተውዓልና ክኽፈት ሐሳብና እግዚአብሔር ሆይ አምላኬ ኩሉ እግዚአብሔር ሆይ ናበኻም በርጌታ ሆይ ናብዚ እግዚአብሔር ሆይ ድሮ ዝሐልፍ ነገር ብቻ ከይከውን ንጽልለና እግዚአብሔር ሆይ አምላኬ ሆይ حق زمن زي جزاء نفسنا نريء الزمن كخون جيتا هوي جزاء نفسنا نقامة الزمن كخون زابير وي أملاكي وي تمكوخ نحزز قبعنا سحيتنا زابير هوي أملاكي وي زابير هوي كين محلالف كفقرك جيتا هوي ترد عنا نسل لنا أبيت جيتا هوي زابير هوي دك أي زابير هوي أبيت كوين حلقو كم زبالك زابير هوي كم خو عدي وعلكان جيتا هوي زابير هوي جن تمسخها سميع زخفت لبي زابير هوي إزاز لبي جيتا هوي كتبنا تسللخو زابير هوي أملاكي هوي حقي ترد عنا جيتا هوي من سياتنا ترد أبوتاتنا ترد مريحتنا ترد جيتا هوي أتيتات ترد جيتا هوي بس الزبن زيك زابير هوي أملاكي هوي كنكح زقبعنا خنكح زابير هوي كنملس زقبعنا خنملس كنستوعل زقبعنا كنستوعل كترد عنا سللخو جيتا هوي زابير هوي أملاكي هوي زبنو كفي إيمان نقحو خمز والكاك زابير هوي زبنو زستوعل لبي جيتا هوي كتمنى سللخو زابير هوي أملاكي هوي يبقى يسوس زابير هوي يبقى زابير هوي يبقى زابير هوي شللنت يبقى جيتا هوي أملاكي زابير هوي دخاماتشن يبقى زابير هوي شللتنتنا يبقى جيتا هوي أملاكي زابير هوي زي مستوعلنا يبقى جيتا هوي
እግዚአብሔር ሆይ አምላኬ ሓደ ልቢ ሓደ ሐሳብ ኮይና እግዚአብሔር ሆይ አንተ እንደሌሉ ዘመን ይምጻልና ጌታ ሆይ እግዚአብሔር ሆይ ዘመናችን እግዚአብሔር ሆይ እንዳንከስር እግዚአብሔር ሆይ ትማሊ ዝሓለፈ ዕድሜና ክንመልሶ ይከኣልኒ ጌታ ሆይ እግዚአብሔር ሆይ ዝሃብካና ግዜ ሕጂ እዩ እግዚአብሔር ሆይ ጂና ክንነቅሕ ዝግባአና አምላኬ ሆይ በዚህ ዘመን ምስትዋል ሀበና ጌታ ሆይ አቤት የዘላለም አባት ዘላለም ጌታ እግዚአብሔር ሆይ እግዚአብሔር ሆይ ምሕረት ይምጣል ጌታ ሆይ ምሕረት ይምጣል እግዚአብሔር ሆይ ምሕረት ይምጣል ጌታ ሆይ እግዚአብሔር ኦ አባ ምሕረት ይምጣ ጌታ ሆይ እግዚአብሔር ሆይ አቦ እንደሌካለና ጌታ ሆይ እንደሌካለና እግዚአብሔር ሆይ አምላኬ ሆይ እዛ ነፍስና እንጥምነሉ ዘመን ይሆነልና አብኤስ ተረፍኩ አብኤ እግዚአብሔር ሆይ ሰዓትኩ አምላኬ ሆይ እና ጌታ ነፍስና እንጥምተሉ ሆነልና እንስልለና እግዚአብሔር ሆይ አምላኬ ሆይ ምስትዋል የትሌናለሁ እግዚአብሔር ሆይ ርዳአና ጌታ ሆይ በነገር ሁሉ ርዳአና ጌታ ሆይ አኻልፍና እንበካለና ዝተረፈ ዘመንና ጌታ ሆይ ዘላለም ንጉሥ ስምህ ብሩክ ይሁን ምን ንበል ጌታ ሆይ እግዚአብሔር ሆይ አንተ ፊት እግዚአብሔር ሆይ በደልን የምንለው ጌታ ሆይ በደልን የምንለው እግዚአብሔር ሆይ የመመለስ ዘመን ይሆንልን ለሰዓት ጌታ ሆይ አመሰግናለሁ ጌታ ሆይ ስምህ ብሩክ ይሁን ተመስገን ጸሎት ቅዱሳን ካብ ጭልፋት ዓቁር አምላክ ይኻሞ ጌታ ሆይ ናባኻ አንተ ተመልስና እትሰምዕ ስለዝኾንካ ተመስገን ጌታ ሆይ እግዚአብሔር ሆይ አምላኬ ሆይ ገጸይ ድለይ ዝበልካና ንኾንቲ ይኮነን እግዚአብሔር ሆይ እትምልስ አምላክ ስለዝኾንካ ጌታ ሆይ እትምልስ ጎይታ ስለዝኾንካ ኢኻ ገጸይ ድለይ ዝበልካና ሞ ጌታ ሆይ ናባኻ ንምለስ ጌታ ሆይ ናባኻ ንምለስ እግዚአብሔር ሆይ አምላኬ ሆይ ናይ ንስሓ ልቢ ሃበና ጌታ ሆይ ዝምለስ ልቢ ሃበና ጌታ ሆይ እግዚአብሔር ሆይ ዝእዘዝ ልቢ ሃበና ጌታ ሆይ እግዚአብሔር ሆይ አምላኬ ሆይ ድንዙዛት ከይንኸውን ጌታ ሆይ እግዚአብሔር ሆይ አምላኬ ሆይ በሐቂ ጌታ ሆይ አምላኬ ሆይ እዚ ጊዜ እግዚአብሔር ሆይ እንፈልጠሉ ዘመን ይሁን ጌታ ሆይ አምላኬ ሆይ በሐቂ ዘመንና ምስከርና ከይንቀትል ጌታ ሆይ ዘመንና ከይነባኽን አምላኬ እግዚአብሔር ሆይ ክትረድአና ስለትኽእል ተመስገን ስምህ ብሩክ ይሁን አቤት ጌታ ሆይ ተባረክ ስለሁሉ ነገር መልካም ስለዝኾንካ እግዚአብሔር ሆይ ርህሩህ ስለዝኾንካ ጌታ ተመስገን ትሑት ስለዝኾንካ ጌታ ሆይ ተመስገን እግዚአብሔር ሆይ ስምህ ብሩክ ይሁን እግዚአብሔር ሆይ አምላኬ ሆይ ጸልያለን አምላኬ ሆይ እግዚአብሔር ሆይ አምላኬ ዝህልወሉ ፕሮግራም እግዚአብሔር ሆይ በመዝሙር ይሁን በቃል እግዚአብሔር ሆይ ሁሉ ነገር እግዚአብሔር ሆይ እስኻ ተኸብረሉ ጊዜ ይሁን ጌታ ሆይ እናውን እግዚአብሔር ሆይ አምላኬ ውሽጢና እግዚአብሔር ሆይ ዝንካአሉ ምስትዋዕልና ዝኽፈተሉ ይሁን ጌታ ሆይ እግዚአብሔር ሆይ ተዓዚምና ክንወፅእ ጌታ ሆይ ውሽጥና እግዚአብሔር ሆይ ንወስነሉ ዘመን ክኸውን ስለዝሰለለኹ ጌታ ሆይ እግዚአብሔር ሆይ አምላኬ ሆይ ስምህ ብሩክ ይሁን በነገር ሁሉ ተባረክ አንተ ሕያው ነህ ጌታ ሆይ አንተ ትልቅ ነህ ጌታ ሆይ እግዚአብሔር ሆይ ምን ንበል እግዚአብሔር ሆይ አንተ አባ ስላለህን ነው ጌታ ሆይ እንደዚህ ምንል አቦ እስኻ ስለዘለኸና ኢና እግዚአብሔር ሆይ ኣብ ቅድሜኻ እናልቅስ እስኻ አቦ ትምልስ ጎይታ ስለዘለኸና እግዚአብሔር ሆይ ኣብ ቅድሜኻ ጌታ ሆይ ዝልና እግዚአብሔር ውሽጥና ነፍስስ አቤት ጌታ ሆይ ስምህ ብሩክ ይሁን ስለሁሉ ነገር ተመስገን ጌታ ሆይ እግዚአብሔር ሆይ ተባረክ መልካምነት ካብዙ ስለሆነ ተባረክ ጌታ ሆይ እግዚአብሔር ሆይ አምላኬ ሆይ እግዚአብሔር ሆይ ስለወጣቶች ስለመንስያቱ ንጸልይለና አምላኬ ሆይ እግዚአብሔር ሆይ እውነት ነው እግዚአብሔር ሆይ ብዙ ህብረት ደይባሎ እግዚአብሔር ሆይ ብዙ ናይ ኑሮ ጫና አለው ጌታ ሆይ ብዙ ክብደት አለው
እግዚአብሔር ወይ ካብዝግን አምላኬ መዝህልዎ መንእሰያት እግዚአብሔር ወይ አምላኬ ሓሊፎም ዝኸዱ እግዚአብሔር ወይ ምስተው ዓለም ዝተኸፈቶም መንእሰያት ስለተበና ስለተውስ ስለተሳግረና ጌታ ሆይ ተመስገን አምላኬ እግዚአብሔር ሆይ አምላኬ ከም ዳንኤል እግዚአብሔር ሆይ ዝወሰነ ልቢ የድልህና ጌታ ሆይ እግዚአብሔር ዝወሰነ ልቢ እግዚአብሔር ሆይ አነስ አይረክስን ዝብል ጌታ ሆይ አምላኬ እግዚአብሔር በዝኹፉ ዘበን እግዚአብሔር ብንሪኦ ብንሰምዖ እግዚአብሔር የማጨን ዘጨነቅ ጊዜ እሞ ጌታ ሆይ አነስ ካብዚ አይረክስን ኢሉ ዝተፈለየ ህይወት የለና እሞ ጌታ ሆይ አቅመህ ትህበና ጸጋ ክትበና ጌታ ሆይ እጽልለና አምላኬ እግዚአብሔር ሆይ ስምህ ብሩክ ይሁን በነገር ሁሉ ተባረክ እንወዳለን ኢየሱስ አንተ ትልቅ ነህ ጌታ ሆይ አንተ መልካም ነህ ኢየሱስ ለሁሉ ነገር ስምህ ብሩክ ይሁን እግዚአብሔር ሆይ አምላኬ ሆይ በዚህ መዝሙር ተገልግለና ሀብትና በነገር ሁሉ ክትረዳ ጸጋ ተብዛሃላ እግዚአብሔር ሆይ አምላኬ ሆይ ሁሉንትና እግዚአብሔር ሆይ ስጋ ስለተቋጻጸር ተመስገን ጌታ ሆይ በቃል ዘገልግለና ሐወንኮሙ ጌታ ሆይ አካሊና እንበካለና ሁሉ ፕሮግራምና አካሊና ካንበልና አንተ ያውነ አንተ ትልቅ ነህ ጌታ ሆይ ዘመናት እግዚአብሔር ሆይ ስለዘይልውጥካ በነገር ሁሉ መልካም ምግባር ናትካ ስራ ስለዝኾነ ተመስገን አምላኬ እግዚአብሔር ሆይ ከሚባል በላይ እንወዳለን ኢየሱስ እንወዳለን አባ አንተ ያውነ አንተ ትልቅ ነህ ስለሁሉ ነገር ተባረክ ስምህ ብሩክ ይሁን መልካምነት ካይብዛ ስለሁሉ ነገር ስምህ ብሩክ ይሁን አቤት ጌታ ሆይ ተመስገን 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 ጌታ ሆይ ተባረክ በጌታ በኢየሱስ ክርስቶስ ስም አሜን በስመ ኢየሱስ ተባረክ ሃሌሉያ ከመይ ጸኒሕኩም ሃሌሉያ ንእግዚአብሔር ኩላህና ካብ ዘለናዮ ተንሲእና ከነምልኾ ኢና ኣሜን ሃሌሉያ ብዛዕባ ኣምልኾ ክሓስብ ከለኹ ናይ ዳዊት ህይወት ብጣዕሚ ደስ ዝብለና ሃሌሉያ ንእግዚአብሔር ኩሉ ግዜ ዘምልኽ ህይወት ነይርዎ ሃሌሉያ ስለዚኡ ድማ ኣብ ግብረ ሐዋርያት እንታይ ተጻሒፉሎ መሲልኩም ብዛዕባ ዳዊት ግብረ ሐዋርያት 13:22 ምስዓሮ ድማ ንዳዊት ንጉስ ክኸውን ኣተንሳኣሎ ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ እዚ ከም ልበይ ረኸብኩ ኢሉ ከዓ መስከረሉ እግዚአብሔር እንታይ ኢሉ መስኪሩሉ እዚ ከም ልበይ ሃሌሉያ ንዳዊት እግዚአብሔር እዚ ከም ልበይ ኢሉ ሃሌሉያ ኣሕዋተይ ዳዊት ከም ልቢ እግዚአብሔር ዝኾነሉ ምክንያት ሓደ ነገር ኩሉ ግዜ ንእግዚአብሔር ዘምልኽ ልቢ ነይርዎ ኣሜን ብንግሆ ተሲኡ ንእግዚአብሔር የምልኽ ነይሩ ብለይቲ የምልኽ ነይሩ እንድሕር ኢና ኣብ መዝሙር ዳዊት 119 ሃሌሉያ ንቓልካ ከስተንትንሲ ኣቐዲመ ቅድሚቶም ሓለውትስ ነቓሕኩ ይብል ምሽ እቶም ሓለውቲ ከይነቕሑሲ እሱ ግን እንታይ ይገብር ነይሩ መሲልኩም ንቃል እግዚአብሔር የስተንትን ንእግዚአብሔር የምልኽ እዚ ከም ልበይ ድማ ተባሂሉ ኣሕዋተይ ሃሌሉያ እስኪ ሎም መዓልቲ እግዚአብሔር በኣምልኾኹም ባህበሉ ኣሕዋተይ ባሂሉ እግዚአብሔር በኣኻትኩም እስኪ ደስ ይበሎ ኣሜን ኣምልኾይ እስክበልዎ በቃ ንዓኻ ደስ የብል ንዓኻ በቃ ዘብህግ ጥዑም ሽቶ ይኹነልካ እስክበልዎ ኣሕዋተይ ሃሌሉያ ከምልኽ መፅእ ኣለኹ እዚ ግዜ እዚ ናትካ ግዜ እዩ እዚ ሰዓት እዚ ናትካ ሰዓት እዩ እግዚአብሔር ካብ ልበይ ዝመንጨወ ምስጋና ዝመንጨወ ኣምልኾ ተቐበል እስክበልዎ ኣሕዋተይ ሃሌሉያ ባህ ይበልካ እስክበልዎ ኣሕዋተይ ሃሌሉያ በምልኾይ ተሓጎስ እግዚአብሔር በልዎ ሃሌሉያ በምልኾይ ካብ ዙፋንካ ሎም መዓልቲ ተነቃነቕ በልዎ ኣሕዋተይ ሃሌሉያ ልብኻ ይተሓጎስ በልዎ ኣሕዋተይ እግዚአብሔር ኣምልኾ ካባና ይደልዮ ኣሜን
እግዚአብሔር ኣምልኾ ኻባና ይደሊ ኣሕዋተይ ስለዚኡ ንፈርዖን ንእስራኤል ህዝበይ ክስውዓለይ ሕደጎም ዝበሎ ሃሌሉያ ህዝበይ ከምልኸኒ ሕደጎም ሃሌሉያ እግዚአብሔር ኣብ ካልኡ እንተሪኢና ኣነ ቀና ኣምላኸ ዝበለ ኣሕዋተይ ሃሌሉያ ኣምልኾ ኻኡ ክውሰድ ኣይደልን እዩ ኣሜን ጳውሎስ ድማ ንጢሞቴዎስ ንርእስኻ ኣምልኾ ኣላምዳ ክብሎ ከሎ ሓደ ነገር ኢልዎ ሃሌሉያ ኣሕዋተይ ኣምልኾ ነዚ ሕጅን ነታ ትመጽእ ህይወትን ይጠቅም ኢልዎ ሃሌሉያ ሃሌሉያ ነታ ትመጽእ ህይወት ኣሜን ዘለዓለማዊ ዝቕጽል ኣምልኾ ኣለውና ኣሕዋተይ ሃሌሉያ ኣብዚ ኮይንና ነምልኽ ኣብ ሰማይ ምስከድና ነምልኽ ኣሕዋተይ ሃሌሉያ እስኪ ባሂልኩም ንእግዚአብሔር ኣእዳውኩም ኣልዒልኩም ከምልኸካ ደስ ይልኒ ኣሎ በልዎ ሃሌሉያ ከኽብረካ ክቃነየልካ ሃሌሉያ በዚ ሰዓት እዚ ክብሪ ክበካ እግዚአብሔር ባሂልኒ ኣሎ በልዎ ሃሌሉያ داوي مسناي لبي نباخا علي كم لخكا كم لخكاي كم لخكاي كم لخكاي داوي مسناي لبي نباخا علي لي داوي مسناي لبي كم لخكاي كم لخكاي كم لخكاي داوي مسناي لبي نباغا علي داوي مسناي لبي نباغا علي محضر كاتي فستنسنك مسا عاب مخانكا خقرم كدن عبت كارئ كسجد كمبركا عبدون كواني واتروخ عرسي كاني نقري زبالكو لبي هاديو كبرخا مليئو عدر بيخاني كداي زبالكو لبي هاديو كبرخا مليئو محضر كاتي كستنتنك مسا عاب مخانكا خقرم
هاليلويا أعداوكم عليكم أمين أسكى فقركم قلت قولوا هاليلويا زفتو أملاخ
نكري زبلكو لبي هاديو كبرخا مليئو كرسكاني قداي زبلكو لبي هاديو كبرخا مليئو فتوكاندي فتوكاندي كابلبي كركاندي كركاندي ناتيخا فتوكاندي فتوكاندي كابلبي كركاندي
ኾነለይ ክኸውን ወራሲ ከመይሉ ኾነለይ ኣብ ዙርያ ትዙፋን ምስ ኩሎም ኣሕዋተይ ብሓጎስ ምዝማር ኢየሱስ ኣብ ዘለዎ ኣብቲ ክቡር ዓዲ ከመይሉ ኾነለይ ክኸውን ወራሲ ተመስገን አምላኸ ተመስገን ኢየሱሰይ ከመይሉ ኾነለይ ኣብ ዙርያ ትዙፋን ምስ ኩሎም ኣሕዋተይ ብሓጎስ ምዝማር ኢየሱስ ኣብ ዘለዎ ኣብቲ ክቡር ዓዲ ከመይሉ ኾነለይ ክኸውን ወራሲ ከመይሉ ኾነለይ ኣብ ዙርያ ትዙፋን ምስ ኩሎም ኣሕዋተይ ብሓጎስ ምዝማር ኢየሱስ ኣብ ዘለዎ ኣብቲ ክቡር ዓዲ ከመይሉ ኾነለይ ክኸውን ወራሲ ተመስገን አምላኸ ተሓጒሰ ተመስገን እስኪ አመስግንዎ ተዓዊተ ተመስገን አምላኸ ተመስገን አምላኸይ አመስጊነ አይጠግቦን ናይ ኢየሱሰይ ፍቕሪ እንተዘመር ኩሉ እኳ ለይቲ ምስ መዓልቲ ፀግኡ ዝበዝሓልና ፍቕሩ ዝጥዓምና ንዑ ንዘምረሉ ዳሃይና ኣልዒልና ኣመስጊነ ኣይጠግቦን ናይ ኢየሱሰይ ፍቕሪ እንተዘመረ ኩሉ እኳ ለይቲ ምስ መዓልቲ ፀግኡ ዝበዝሓልና ፍቕሩ ዝጥዓምና ንዑ ንዘምረሉ ዳሃይና ኣልዒልና ይገባሃልና ይገባሃልና አሜን አሜን ይገባሃልና ይገባሃልና
ناتيدلت هلاونتها مو عالمحدار عم هلاونتها زدليني هلاونتها مو عالمحدار هلاونتها ناتيدلت هلاونتها مو عالمحدار هلاونتها زدليني هلاونتها مو عالمحدار هلاونتها يني عالمي يا انت منفسنا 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 ناتيدلت هلاونتها مو عالمحتار هلاونتها زدليني هلاونتها مو عالمحتار هلاونتها يني عالمي يا انت منفسنا يني عالمي يا انت كبرنا يني عالمي يا انت كبرنا يني عالمي يا انت كبرنا عيبكم اندسي بله عيبكم اندسا بله عيبكم اني بابلك عيبك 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 اسكتوا احواتي هللويا بقرمقوا تمسطوا هللويا لبهم هلاونتو يملأيو هللويا بزعت زي منفس أملاخ يدهسسكم احواتي هللويا ناتو هلاونت امين اتزي تصقب هلاونت هللويا اتزي منو هلاونت هللويا اسكي تحلو ابس منفس زي هللويا ገና ኸነምልኾ ኢና ንእግዚኣብሔር እግብኦ ስለ ዝኾነ ኣሜን ሃሌሉያ ብኡ ኩሉ ግዜ ኣሕዋተይ ክንማረኽ ግባአና እዩ ኣሜን ክንምሰጥ ሃሌሉያ ልብና ብኡ ክሽፍት ኣሕዋተይ ሃሌሉያ ዘምለኽና ተምለኽና ዘይንጸግብ ሰባት ሃሌሉያ ከም ዳዊት ኣሜን ከም ተኣቐዲመ ዝበልኩኹም ሃሌሉያ ልብ እግዚአብሔር ዝመሰጠ ሰብ ሃሌሉያ ንሕና ድማ ሃሌሉያ ካብቲ ሱር ዳዊት ዝኾነ ኢየሱስ ክርስቶስ ካብኡ ኢና ኣሕዋተይ ሃሌሉያ እግዚአብሔር በአና ባህ ክብሎ ፈቲሎ ኣሕዋተይ ሃሌሉያ በአና ክሕጎስ ኣሜን ኣሕዋተይ ሃሌሉያ ዳዊት ከምልኽ ከሎ ንሚካል ቅለት ነይሩ ክኸውን ይኽእል እዩ ኣሕዋተይ ሃሌሉያ ንእግዚአብሔር ግን ኣይኮነን ሃሌሉያ ልብ እግዚአብሔር ግና ብዳዊት ተሳሒቡ እዩ ኣሕዋተይ ልብ እግዚአብሔር ግና ብዳዊት ተመሲጡ እዩ ኣሜን ስለዚ ከተምልኹ ከለኹም ኣሕዋተይ ብእግዚአብሔር ጥራይ እንዳሓሰብኩም ኣምልኹ ኣሜን ነቲ ኣብ ጎንኹም ዘሎ ሰባይ ትርኣይዎ ሃሌሉያ ሃሌሉያ ኣሜን እግዚአብሔር ጥራይ ብኣኻትኩም ይተሓጎስ ኣሜን ሃሌሉያ ንዑ ዕላማ ኢና ኣብዚ ዘለና ኣብዚ ምድሪ እዚ ሃሌሉያ ንዑ ዕላማ ኢና ንሰማይ ክንከይድ ኣሕዋተይ ሃሌሉያ ከነምልኽ ኣሜን ካልእ ዕላማ የለን ሃሌሉያ ዝተፈጠርናሉ ዕላማ ንእግዚአብሔር ከነምልኽ ኢና ኣሜን ሃሌሉያ ሃሌሉያ
نحنا هاليلويا زوفانو زيدفر لولا ولتو انك ابطرو جزءو ملاتو حاجة قازي حفر نسو مسوعه حاجة قازي كفت نسو مسعطوه زوفانو زيدفر لولا ولتو انك ابطرو جزءو طلعتو حاجة قازي عطو نسو مسكفته حاجة قازي كفت نسو مسعطوه
ኮይኑኒ ስምካ ገዳመይ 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 ኮይኑኒ ሃዲመ ዘዕቁበሉ ሃዲመ ዘዕቁበሉ ሃዲመ ዘዕቁበሉ ሃዲመ ዘዕቁበሉ አንበሳ ንሞት
كم لخكاية كم لخكاية كم لخكا تمسيت تواخبة كم لخكا كم لخكاية كم لخكاية كم لخكاية كم لخكا كم لخكاية كم لخكاية كم لخكاية كم لخكا تمسيت تواخبة كم لخكا تمسيت تواخبة كم لخكا وعاي كتكبر كعفتها وعاي كتكبر كعفتها وعاي كتكبر كعفتها وعاي كتكبر كعفتها ويتعين نخلقها وعاي كتكبر كعفتها وعاي كتكبر كعفتها وعاي كتكبر كعفتها وعاي كتكبر كعفتها ويتعين خلقها كم لخكاية كم لخكاية كم لخكاية كم لخكا كم لخكاية كم لخكاية كم لخكاية كم لخكا تمسيت تمارخة كم لخكا تمسيت تواهبة كم لخكا እግዚአብሔር ዘመንና ክበረሉ ዝተረፈ ዓመታትና እግዚአብሔር ንስኻ በይንኻ ተራእየሉ እግዚአብሔር ነቲ ዝተፈጠርናሉ ዕላማ ክንነብር እግዚአብሔር بحق እግዚአብሔር ነቲ ክቡር ጽዋዕ እግዚአብሔር ብቑዓት ኮይንና እግዚአብሔር መሳርሕትናትካ ክንከውን ስለ ዝፈተኻ ተመስገን እግዚአብሔር ሃሌሉያ መመሊስካ በአና ተረአ እግዚአብሔር እዚኡ ድሌትና እግዚአብሔር አብዛ ምድር እዚኣ እግዚአብሔር በሕዋተይ ተረአ እግዚአብሔር በዞም እግዚአብሔር ክቡራት እግዚአብሔር አብዒንትኻ እግዚአብሔር ክቡራት ዝኾኑ ሰባት መመሊስካ ተረአ እግዚአብሔር ጸጋኦም ብሽም ኢየሱስ ክርስቶስ ይገለጽ እግዚአብሔር ነዚ ምድር እዚ ይውረሱ በኢየሱስ ስም እግዚአብሔር እግዚአብሔር በኃይል ይተዓጠቁ እግዚአብሔር በክብር ይተዓጠቁ በሞገስ ይተዓጠቁ እግዚአብሔር በምልኮ ይተዓጠቁ እግዚአብሔር ብሽም ኢየሱስ ክርስቶስ እግዚአብሔር አምልኮኦም እግዚአብሔር ደርፊ እግዚአብሔር ይብላዕ እግዚአብሔር ናይዞም ደፋራት ደርፊ እግዚአብሔር ይብላዕ እግዚአብሔር በምልኮ ይውጹ እግዚአብሔር ብሽም ኢየሱስ ክርስቶስ እግዚአብሔር በዚ መንፈስ ዝባርኾም ኣለኹ ነዞም መንእሰያት እግዚአብሔር በኢየሱስ ስም እግዚአብሔር በምልኮ ይፈለጡ እግዚአብሔር በምልኮ እግዚአብሔር ይዕመቁ እግዚአብሔር ነገራቶም ኩሉ እግዚአብሔር ንስኻት ቆጻጸር እግዚአብሔር ዘመኖም እግዚአብሔር ካብ ንእስነቶም አትሒዝካ እግዚአብሔር ክሳዕ ሽምግልና ክሳዕ ዕርጋን እግዚአብሔር በምልኮ ይውፁ እብላለኹ እግዚአብሔር አቦ ዝኽትገብር እሙን ኢኻ እሞ ተመስገን بمنفسك እግዚአብሔር ባህ ይብለና ስለዘሎ ተባረክ አሜን ተባረክ
እግዚአብሔር መዝገን ኢየሱስ ጎይታይ ብርን ጎይታይ ይሁን ባር ሕጂ ድማ ስለ ምድርና ስለ ህዝብና እግዚአብሔር መዝገን ኣብ ቅድሚ ጎይታ ክንቀርብ ኢና ኣምላኽና ሰናይ ኣምላኽ እግዚአብሔር መዝገን እሱ ካብ ዘመናት ዘይሕፍር ጎይታ እግዚአብሔር ባራ ንዘመናት እሙን ዝኾነ እግዚአብሔር ሃሌሉያ ጸሎት ባሬቱ ዝሰምዕ ሕያው ዝኾነ እግዚአብሔር ሃሌሉያ ስለዚህ ቅድሚ ጎይታ ክንቀርብ ኢና እግዚአብሔር መዝገን ስለ ህዝብና ስለ ሁሉ ምድርና እግዚአብሔር መዝገን ኣምላኽ ለምውን እናባኻ ነምጽኦና ልማኖና ክንብሎይና እግዚአብሔር መዝገን ሃሌሉያ እግዚአብሔር ናብ ቅድሚኻ ንቆውም እግዚአብሔር ኣብ ቅድሚኻ ንቐርብ ጎይታ بعبي محرت أنا تثبت خطوة صح እግዚአብሔር بعبي لوهات بعبي رحرحة እግዚአብሔር نهزبنا خطوة صح ما أنتان أب كلمة نمت እግዚአብሔር أب سدت نزل كونه እግዚአብሔር أب تامدري نزل كونه እግዚአብሔር أب كلمة نمت بعبي محرت تجلت اللو قيتا بعبي لوهات እግዚአብሔር أملاخي بقلت እግዚአብሔር تجلت اللو هاللويا هاللويا እግዚአብሔር أب كلمة نمت أب كلمة نقرب እግዚአብሔር إنه هزبنا حزنا أب كلمة نقرب እግዚአብሔር إنه محرتك زاد لي هزبي قويته ناتك لوهات زاد لي هزبي ناتك رحرحة زاد لي ناتك دقف زاد لي هزبي قويته إنه بكلمة نقرب እግዚአብሔር قلتنا والنابخة نعرقول لنا قويته إنه هزبنا እግዚአብሔር تقبابل له قويته بعد محرت تقبابل له قويته እግዚአብሔር نتهزبتك እግዚአብሔር بمحرتك እግዚአብሔር برهان ناي وانجلك ما تقول لمنتان እግዚአብሔር نهيوت زخون نسعى እግዚአብሔር أبت هزبي تخفسس قويته إنه قويته እግዚአብሔር نابغا زملس نابغا زت أمد بوشتي فرحت زهب እግዚአብሔር أملاخنا باسم يسوس نهيوت زخون نسعى يفسس قويته يفسس እግዚአብሔር أملاخنا هاللويا أبات እግዚአብሔር مزكن كم تخص الله زغني سلا مدحن نفسات እግዚአብሔር مزكن كم خنص لينا أبزا ختما نزلوا እግዚአብሔር أملاخي كله እግዚአብሔር أملاخنا سلا هزبنا نسأل لنا نقول እግዚአብሔር مزكن هاللويا إنه مدحن يخون نبله ننسعى زغون እግዚአብሔር أملاخي باسم يسوس يفسس قويته نابغا زملس እግዚአብሔር رتعي ناوشت يزقبر قويته إنه أبزا ختما نزلوا من سياتنا እግዚአብሔር إنه እግዚአብሔር أبكنمها نقربه مالنا قويته أبكنمها نمتصو مالنا قويته إنه እግዚአብሔር بعبي محرة تقبلهم قويته نيوزقوا النسعى يفسس قويته أبزا ختما قويته أبهزبنا يفسس باسم يسوس أبو نتسأل لنا قويته أبو نتسأل لنا قويته أبزا ختما نزلوا እግዚአብሔር أملاخنا እግዚአብሔር أملاخ باسم يسوس مبصح يخون قويته بوانجل مبصح يخون قويته إنه أبزا ختما نزلوا እግዚአብሔር كلهم من السياتنا قويته إنه እግዚአብሔር تزاربتي تقرينيا عنقا قويته إنه مبصح يخون قويته وانجل مبصح يخون قويته نهيوزقون እግዚአብሔር منفس يفسس قويته እግዚአብሔር نابغا زملس እግዚአብሔር منفس يفسس قويته أحواتي እግዚአብሔር مسكن نتسألي እግዚአብሔር مسكن أبتا مدرتي أنزلوا كلهم دماغ እግዚአብሔር بارخ እግዚአብሔር تحقي زخونه وانجل يفسس قويته رتعي ذهب ناي وانجل كقلبت يفسس قويته እግዚአብሔር أملاخي بلبهم دما ترتعوا أتم أحواتنا أنتي كنقبر تدولينا اللهم زبل منفس قويته نو أب مدرنا يفسس قويته እግዚአብሔር هاللويا يفسس باسم يسوس أبو نتسأل لنا ناي مدرنا فوسي وانجلي قويته أب كله تعنا زبانتها مدرتي እግዚአብሔር موردة ناي وانجلي قويته مملاس اتهزبي قويته تعنا ناي تامدرتي تعنا ناي تهزبتي تعنا ناي محدرة قويته وانجلي أمو እግዚአብሔር برهان ناي وانجل يبره قويته يبره أمدرنا باسم يسوس هاللويا كبرنا نسألك ها እግዚአብሔር لعلنا بركة قويته زردا أخنا زدقف كنا እግዚአብሔር نسم كادما زقم كنا قويته نمسكنا كالنا እግዚአብሔር أملاخي أب نفسه كفنا እግዚአብሔር برهانك زفسس كون እግዚአብሔር كبرنا بكالنا أزون بحيلنا بعقمنا يكونه بناتك محرتي بناتك دنقاتي بناتك لوهاتي مو قويته تمسكن هاللويا كبر كلنا عخاي يخون እግዚአብሔር باسم يسوس آمين آمين እግዚአብሔር مسكن كما يكنينا نقع بدحن سلام نبيت እግዚአብሔር متأنا مجمرتا ጊዜ أما أخذنا نزوله نايز محبر لما ديمو كل علينا كنفوتو بشمو دما እግዚአብሔር مسكن ولن قويتا يخون حدش انترا أما أخذنا له وينتوكو بعلنا هنا هنقبلك እግዚአብሔር مسكن وين تحفتنا بعد بيتنا أبيو متألا
እንኳን ደህና መጻፍ ወይንት يا بير مسكين كويتا يبارك يبحونا انكو حكوسك يا بير مسكين يبرن كويتا يخون مبار نمل لاي مدباتنا كل غيزه سوني الشخ كوين ده شخ ولا لا بس ده كم زخما مسنجليز مسلم نير اجي مع التويتن سمت يبرن كويتا يخون يا بير مسكين مبار نمل لاي مدباتنا كل جزء سوني بما نسياز الدالو كابسا شوعة جميرو ساعة شعة فرانزس أنا نايت قلت كومودما نايك على أملاح جزء الله أبو جزء نحل فعلا نايك أبير مزجن داويت تأجل قالت بالمتحف نازنا عزلنا أبو زخنة مرتي دما كبا نوصلها لنا والدي أبير مزجن توم زين حبر زلنا بفقاد أملاح بمحرات أملاح انت راز تعملنا خوينا ابا امتينا نكافل يا ابير مزغن امنا حدنا خا نقلقل نقالاقل مالتي يا ابير مزغن يسوس غويتاي كومو دما روب زصنح بوانجل ابزا ختما زبسرو كابسا اشدشه صليم ابزي بوتا تاكيبهم ابزا ختما وانجل ززرغو حوات الله سوون تدغخفتو او مصينا كنحبر مالتي عرب دما بمنسيات ناي انجلش تدالو كابسا عشدشك ساعة تصنح سون تدقق كفتي في عبير مزغن قدام كابسا حمشه ساعة شمونت تصنح بصلوتن ناجي عبير قالن محبر املاح كلنا مالتي ابز بوتا زي انغلغالو يجي عبير مزغن زون تدقق كفتي مصينا كنصلي كوم دما مس محبر املاح حبرت نغبر مالتي سنبت سلسته ابره يزلو تقدماي ابره كاب ساعه شعت زي جمر تخالا ابره 11 فرعان الثالثه دما كاب ساعه حمشه زي جمر مالتي بفلين من سياس تدالوي كم زي نري زلنا مالتي جي ابير مزغن حدش متن باحتا زلو زي نري عللا بدحريت الله دحريك توهبنا زرزر حبريت الله مالتي جي ابير مزغن قنيات مزرغح وانجيل زبلب كاب سبتمبر زمت زلو شومنته كساع 10 زصنح كونفرنس مزرغح وانجيل تباهلو استدالولو سدوما بتامعتي زي ازغلغلنا بمسغنا يخمت እግዚአብሔር መስገን እቲ መደባት ዓርቢ ካብ ሰዓት 7 ምሸት ንዩዝ ማለት እዩ ቀዳም ከዓ ካብ ሰዓት 5 ኣብቲ ልሙድ ናይ ማሕበር ኣምላኽ ጸሎት ዘሎ ማለት እዩ ሰንበት ከዓ 3 እብረ ሰዓት 11 ፈርዓን كم دما نايمن الساعة ساعة 5 كليو ازي عدمزي نعنا طراي زي كونه نفس وقفنا بدحري تداليلو كنوسد ابزي قنيات زي دما كلهم مسارحتنا مهارتنا كم دما اروختنا اندعدلنا نابزي كنعدمو مالتي እግዚአብሔር መዝገን ዝመጽ ዘሎ ሰንበት ድማ ፕሮግራምና ከምዚ ሕጂ እንሪኦ ዘለና ምስ ወዳእና تدالينا بحدينا وانجيل ابزا ختما خنوص مالتي دحري بروجرام سوده ببي جروب تخافيلنا كمتي ناي قدم حجي نغبرو كوم غيرنا ابزا ختما وانجيل كنا بسرينا مالتي كوم دما ناسب اندا عدمنا ابسومن زنقني እግዚአብሔር መዝገን አምላኽና ሰናይ ነገር ክገብር ፍሉይ ድማ መንእሰያት ጎይታ ንጻዋቤና ዘለና ብዙሕ መናባሕ ክገብር ማለት እዩ ኢየሱስ ጎይታ ብጸሎት كوم دما بጾም أبكر مجويتا إن قربنا جابير ذكرم نجار أبزم سلسلة مع التخجبرم أنت نسألك جابير مزجن جويتا يبارككم مبان 20 أموداتا بدحريت بكاش كنا بندل بكاش كم دما بماشين ديبيت مالتيو كنكفل ندل لخا أموداتا برنامج مستودع كنكفلنا خيرنا جابير أملاخ عزيزي يبارككم جينا من يجي جابير قال كان حل فينا جويتا يبارككم እግዚአብሔር ይመስገን ከመይቀንይኹም እግዚአብሔር ይመስገን ክብርና አምላኽና ይኹን ኢየሱስ ክርስቶስ ጎይታ እዩ እዚ ሰሙን እዚ ቅንያት እዚ ናይ ወንጌል ቅንያት ይሞ ብዛዕባ ወንጌል ዘሰኻኽረና
حدا كفلي مصحف قدوس كنرينا እግዚአብሔር ይመስገን ወወፂና ክንምስክር ኣብ ከባቢና ካብ ዘለው ድማ ሰባት ክንጅምር ወንጌል ክንነግር መታንሲ ሓንቲ ክፍሊ መጽሐፍ ቅዱስ ክንሪና ዛ ክፍሊ መጽሐፍ ቅዱስ ብጣዕሚ ዝፈትዋ በብዙ አይነት መንገድታት ድማ የጽናዓ ይሰብካ ብዙ ጊዜ እውን ተዛረበላ ክፍሊያ ግብረ ሐዋርያት ምዕራፍ 1 ካብ ቁጥር 1 ክሳብ 10 ሓደ ዘሎ ማለት እዩ ድሕር ኣውፂና ኩላትና ግብረ ሐዋርያት ምዕራፍ 1 ካብ ቁጥር 1 ክሳብ 10 ሓደ ነው ጽሞ ንክብረ ቃል አምላክ ከምቲ ሁሉ ጊዜ ንገብሮ ሓፍ ክንብሊና ሞ ነቲ ቅዱስ ቃሉ كننببينا እግዚአብሔር ይመስገን ግብረ ሐዋርያት ምዕራፍ 1 ካብ ፍቅደ 1 ጀሚሩ በስም ጎይታ ኢየሱስ ከምብቦይ ወ ቴዎፍሎስ በዛዕባ እቲ ኢየሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሂፈልካ ኣለኹ ክሳዕታ ዝኣረገላ ማዓልቲ ነቶም ዝሓርዮም ሐዋርያት ብመንፈስ ቅዱስ ምስላኣኾም ድሕሪ ዝቅያቱ 40 ማዓልትና ተራእዮም بزعبا منجست أملاكا نانجرومن ببزوه مفلتا حياو مخوانو رأسو كم زرع يومن سيف الكالو مساتاتهم بحنسا كاللوغا يوحنس بما يوزت سخاتكم جنا دحرو قرم مالتي بمنفس قدوس كتمو يهم امو نتكاباي زسمعهم مو تسفى ابو تتصبيلو كاب يروساليم كي وصو عززهم شو تاكيبهم كاللو ጎይታይ በዝወርሓት ዝዶነ እስራኤል መንግስት ተኸጠቅኒኻ ኢሎም ሓተትዎ ንሱኻ አቦ በስልጣኑ ዘመደቦ ዘመኑን ግዚኡን ክትፈልጡ ናታትኩም አይኮነን መንፈስ ቅዱስ ናባኻትኩም ዝወርድ ግና ኃይል ክትቀበሉ ኣብ ኢየሩሳሌም ኣብ ኩላ ይሁዳን ኣብ ሰማርያን ክሳብ ወሰን ምድሪ ምስክር ክትኮኑን ይኹም በሎም እዚ መስበለ ድማ እናራእይዎ አረገ ከበእንቶም ከዓ ደበና ተቀበለቶ ንሱ ከአርግ ከሎ ንሳቶም ከዓ ናብ ሰማይ ገጾም ክትምቱ ከለው እነሆ ጻዕዳ ክዳውንቲ ተኸድኑ ክልተ ሰብኡት ኣብ ጥቃኦም ደው ኢሎም ነበሩሞ አቱም ሰብ ገሊላ ስለምንታይ ናብ ሰማይ እናጠመጥኩም ደው ኢልኩም ዘለኹም ዝኻባኻትኩም ናብ ሰማይ ዝኣረገ ኢየሱስ ከምቲ ናብ ሰማይ ከዓርግ ከሎ ዝረአኹሞ ከምኡ ገይሩ ከዓ ክመጽዩ በልዎም አጭር ጸሎት ንጸልይ ኩላትና ሃሌሉያ هاليلويا تزاربني كسمعك علفا كل يوم يسوع يقالك ኢየሱስ ይቃልካ ኢየሱስ ይቃል እስኪ ክልተ ጊዜ ጸሎትና ሆይኖ ንዘምራ እንዴ የሰማካ አልባ ሁሉ ኢየሱስ ይቃልካ ኢየሱስ ይቃልካ Jesus sei calca Jesus sei calca Arbeni كسمعك حلفا كل يوم يسوع sei calca ኢየሱስ ይቃልካ ኢየሱስ ይቃልካ ኢየሱስ ይቃልካ አለፋ ኩሉ ይቃልካ ጎይታ በስም ኢየሱስ ክርስቶስ ንጸልያለና በዝምሸት እዚ ቃልካ ክትበና ክትዛረበና እግዚአብሔር እንትና ክትከፍት ካብ ቃልካ ተአምራት ከተሪአና ንልምነካለና በብርሃንካ ብርሃን ክንርኢ በኢየሱስ ክርስቶስ ስም ንጸልያለና وأملاخنا نفس وكفنا لومي تزاربنا زيابير أملاخي بإيسوس كريستوس
نعايز الزارب باريا خاون كدقفن نغترد أني زيابير أب لبي زقمت كايو قال زيابير أبوي كم زقب أجيره كهلف متى النسخة بمنفس كاختك أمل لي لمنا كالله نفس وكفنا زيابير أبوي منفس كاخوينا قال كاغن سمع زيابير أبوي دقفنا أبزبيت زي نسخة بينها جنان كبر كله بشم يسوع كريستوس نأخا يخون آمين لا خبركم فلوك زيابير مسجن يبيو حقو سكة وينتا دما قدان مصاخ እግዚአብሔር ይመስገን ወጥቶሰዩ ክብረና አምላኽና ይኹን ኢየሱስ ጎይታይ ጅበብ ሓደ ካብ ሓደ ምዃን ናብ ክልተ ምዃን ዛ ጉባኤ ተሰግራላ እግዚአብሔር ይመስገን በዚ ፍጥነት እዚ መቼም 23 24 ሲ ሓድሽ ክነምጽና እንበር ኣብዘ ዘሎ ወዳይ ይመስል ዘሎ እግዚአብሔር ይመስገን ክብረና አምላኽና ይኹን ጽቡቕ ነገር እግዚአብሔር ይባረክ እሺ እግዚአብሔር ዝተመስገነ ይሁን ኣብ ቃል እግዚአብሔር ክንሐልፍ ሕጽር አቢልና ነዛ ካብ ሓደ ክሳብ 10 ሓደ ዘንብብናያ ከም ባይብል ስተዲ በብሓደ ክንሪኦ ክንፍትኒና ዳህራይ ካብ ቁጥር 8 ዝተበገሰ ሓደ ሰለስተ ነገራት ጥብታት ኣለኒ ክንሪኢናሞ እግዚአብሔር ይመስገን ግብረ ሐዋርያት መእተዊና ሪና ግብረ ሐዋርያት ምዕራፍ ሓደ ገና ጅምር ከብል ከሎ ክሳብ ቁጥር 10 ሓደ ዘሎ introduction ናይ ግብረ ሐዋርያት እዩ አንቢብና ግብረ ሐዋርያት ከም ተፈልጥዎ ኣብ ሓድሽ ኪዳን ዘለና ናይ ታሪክ መጽሐፍ ሓንቲያ ሳድማዛ መጽሐፍ ዘያ ግብረ ሐዋርያት ኣብ ብሉይ ኪዳን ብዙሕ ናይ ታሪክ መጽሐፍት ኣለና ኣብ ሓድሽ ኪዳን ግና ወንጌላት ኢልና ዳሕራይ ዚኣ ግብረ ሐዋርያት ትመጽእ ናይ ታሪክ መጽሐፍ ያ ኣብ ማእኸል ብድህሪው መልእኽታት እዩ ድቕጽል ኣብ መወዳእታ ሓደ ናይ ትንቢት መጽሐፍ ኣለና ራእይ ዮሐንስ ስለዚህ ዘን 27 ናይ ሓድሽ ኪዳን መጽሐፍቲ ከምዚአን ሞ ግብረ ሐዋርያት ድማ ኣብ ማእኸል ወንጌል ኣሎ ብድሕሪ ወንጌል ድማ ሳመጽያ ስለዚህ very important መጽሐፍ ያ ምኽንያቱ ከምዚ ኢልኩም አይሲ ሓሲብኩም ትፈልጡ ግብረ ሐዋርያት እንተ ዘይትሕሉ ወንጌል አንቢብካሲ ዳሕራይ ቀጺላ ዘላ ሮሜ ያዘላ ሮሜ ተተንብቡ መልእኽትሲ ድንግርግር መበለና ሓቂ ምኽንያቱ ወንጌል ከመይ ጊሩሲ ኣብ ሮም በጽሑ አይመፈለጥና አብሮምና አመንት ጳውሎስ ይጽሕፈሎም አለው ምተደናገርና ግብረ ሐዋርያት ግን ሁሉ ናይ ወንጌል ዝርጋሄ ከመይ ከም ዝነበረ ኢንፋክት ተን አመለኽታት ደለው ድማ ደብዳቤታት ተጻሐፈሎም ከተማታትን ማህበራትን ሮሜ ወሲካ ኤፌሶን ፊሊጲ ኩላቶምሲ ከመይ ኢሎም ከም ዝተጀመሩን በአል ቆሮንቶስ ገለስ ኣብ ግብረ ሐዋርያትና እቲ ታሪኽ ንረኽቦ ማለት ስለዚህ ግብረ ሐዋርያት ነቲ ካብ ወንጌል ናብ መልእኽታት ዘሎሲ ተታሐዘልና ያ ፋክት very interesting መጽሐፍ ያ ንኽልትዩ መጽሐፍ ድማ መን ይጽሕፍዎ ሉቃስ ይጽሕፍዎ እጂ ኣብዚ ብዛዕባ ኢየሱስ ነጊሩና ዳሕራይ ድማ ኣብ ግብረ ሐዋርያት ድማ ብዛዕባ ኢየሱስ ክርስቶስ ዝጀመሮ ነገር ዳሕራይ ግን መጻይና መን ቀጽልዎ ደቀ መዛሙርት ተቀጽለሞ ስለዚህ ብዛዕባ ኢየሱስ ተጀመረ በደቀ መዛሙርት ድማ ተቀጸለ ነገር ይዙ ነገርና ኢየሱስ ክርስቶስ ኣብዛ ምድር እዚ አመጽዩ ካብ ድንግል ማርያም ተወሊዱ ዳሕራይ ድማ ወደ 30 ዓመት ከሆን ከሎ ን3 ዓመትን ፍረቃን ዝኸውንሲ አገልግሎት ድማ አገልግሉ ዳሕራይ ድማ ወደ 33 ዓመት ከሆን ከሎ ከም ንፈልጦ ድማ አይሁድ ይዞም ንሮማውያን ሕሊፎም ሂቦሞ ኣብ መስቀል ድማ ኢሉ ተሰቂሉ ድሕሪ 3 መዓልቲ ግን መይቱ አይተረፈን ኣብ መቃብር አይተረፈን ጎይታና ኢየሱስ ክርስቶስ ሕያው ስለዝኾነ ካብ መቃብር ድማ ተንስዩ ወጽዩ ድሕሪ 40 መዓልታት ተራእይዎም ድማ ድሕሪ 40 መዓልታት ድማ እንታይ ዝብለና ናይዛ ክፍለ ዚኣ ኮ ዝዩ ዝነግረና አሪቡ ድሕሪ ምዕራጉሲ ናይ ኢየሱስ ክርስቶስ ነገርሲ አቡ ደው አይብለን በምንታይ ዳ ቀጽሉ ብደቀ መዛሙርትሲ ቀጽሉ አነ ኣብ መጽሐፍ ቅዱስ ካብ ዝገርመን ነገር ማለት እዩ ካብ ዝገርመን ነገር ሰብ ንአምላክ ከአምኑ ከሎ አይኮነ ደገርመን ጎይታ ግን እንታይ ገይሩ መስለኩም ጎይታስ ንአና አሚኑና ከመይ ተይልኩምኒ አይ ሪመምበር ድሕረና ቅድመ ነዊሕ ዓመታት ሞሪስ ሰረሎ ድባህሉ እጅናብ ጎይታ ዝኸዱ ናይ አምላክ ሰብ አለው ትፈልጦም ተሆይንኩም ሞሪስ ተአምና አምላክ ብዙሕ እግዚአብሔር ዝተጠቀመሎም አገልጋሊዮም ሰብአዮም ነዊሕ ዕድሜ ጸጊቦም ድማ እዮም ካብዛ ምድር እዚ አተፈልዮም ናቅድመ ነዊሕ ዓመታት ናብ አዲስ አበባ ናብ ኢትዮጵያ መጽኦም ነይሮምና ሓንቲ ቃል ተዛሪቦምናስ አይ ኔቨር ፎርጌት አይ ግርስአኒ ሕጂ ብዛዕባ ወንጌል እዮም ነጊሮምና
بزعبا ونجلنا نجرو خلص نقول لا ناس تنسوا لهم تنسينا يداوكم كم زكبري لهم يداونا خم زجير دحراي زهز بلكم زلخو عينة حساب نجرو منا ويتانا يسوع كريستوسي كاب سماي نبزا مدرزئة زمت قلو إلاما أمسكال زواء للو قداي كغير كلوس أبي إدسب يحليفو هيبوس كايدو إزوم دك أمزامرت هيزوم ما تخيدوم كتكيد تاني وانجيل نجر هيزوم ما أنت دك يسوم دماغ دك أسي أجزيا ود أملاخسي نمن آمينو نسب آمينوس تي the very purpose كاب مدري كاب سماي نام مدري زمصو تواغا زخفل اللو نجرسي أبي إدسب هيبو خيدو أب زمننا دمام صوا أب كالغاري أبزا زمن زيا نزو ولا دوزي نعين أخذكم منسي آمينون وانجيل كنبتصح زا وانجيل نخالوت كنبصح متى ويتانا يسوع كريستوس كاب سماي زمصلو the ultimate price ناي مودعتا واغا زخفللو نغرسي نعين أخذكم يقولنا آمينون حجي تأمينك إغي حفتي تأمينك إغي حول إذا حدا رازي نخالوت كتبتصح إذا حدا رازي نخالوت كتب متان كتبي متان كهب متان سي قويتاس آمينون كغير كالناس بقى نسب آمينو يخيدو زوم زي تماحرو شواتات تتباحلو سب قليلا كاب يروساليم زنبرا حدا إنيرو نسو دما كام ما أغلوم تفليو يهودا ترى إنيرو بايزو كلاتهم سب قليلا قليلا دما كمزي ناي كتما عينت نجر زنبرا وناي كونتن كمزي زنقوا عينت ناي قطر أب كبابي مبزحتهم فيشرز قففت عسا قلقل زنبرو سبات يوم نتمرتن نصحوفاتن نفلتاتن نخال نجرنسي زقربوا كمان سبات ينبرون أتم سب قليلا يلو ما لكو قطر عسر تحد زيوم كلاتهم سي سب قليلا يمنا نزوم سب قليلا قال سبكوا بزوخ زي أمنوم سباتسي إلي تنايتي محبر سب زي نبروس نوم آمينوس أقمت عبدوس ويتا خير لو مدمانا عين أخذكم منسي آمينون نالو قويتا إذا وانجيل زي أس نخالوت كنا بتصح يا هواتي حدرا اللونا إدالونا ناي كال إدا يبلنان ناي وانجيل إدالونا ناي فقري إدالونا سلازي إذا وانجيل زي أس أباينا باخذكم من بصي حاسي كتكيد يا ويسنا أنا ترينا خنا ترفع كنا بصح هادي أنا خالوت كنا حلف هادي أنا خالوت ويسنا أنا ترينا نقبرها كنا حلفينا نبر يسوع قويتاي كبرنا أملاخنا يخون سلازي ذاك في الذي أسيلنا كم توين رأيامو كم زبالكم توانا نجري كاب قدر شمون تتبجيسه حدث الاستناد وتحت كمرينا ناي يسوع كريستوس ناي زجبرو ناي لوكاس يصحفي لكم الله ناي لوكاس مقصلتاي ناي وانجيل لوكاس صحفاي باقلو انترستينج باي ذا واي تفلطو ديكم مصحف قدسنا حدش كدان كنا بلي كدان كاب صحفوا الناس هيرندر غغله مرافات كترخبو يخم ገለ ሰባት ተጻሐፉ ካብ ወጻይ ግን ሙሉ መጽሐፍ በአደ አሕዛብ ዝተጻሐፈልና እዚ ሉቃስን ግብረ ሐዋርያት ሉቃስ ካብ አይሁዳዊ አይኮነን መበቁል ሉቃስ ከምዝ ኸማይን ከማኻትኩም እንሲ ካብ አሕዛብ ወገን መጽዩስ ዳራይ ሉቃስ እንታይ ጽሒፉልና ክልተ መጽሐፍ ጽሒፉልና ብሙዩ ድማ ሐኪም በጣም ምሁር ጽሁፋቱ ድማ እቲ አጻሐፉን እቲ ናይ ቋንቋ ክእለቱን ድማ ሃይ እጂ ኩላትና ንጽሕፎ ጽሁፍ ሲ ሓደ አይኮን መቸምሽ ትግርኛ በሓደ ታሪክ ሎም ዝጋጠመሲ ዘያ ዘላ ሰብ ኩላ ንጽሐፍ ተባሂሉ ሲ እታ ንጽሕፋ ዘለና ታሪክ ሓንትን ከላ ግን አጻሐፋ ክእለት ደለዎ ሰብሲ አጸቢቁ ብዙሕ ቮካብለሪ ዘለዎ ሙሉእ ዝኾነ ሰብ ፍሰት ወናይ ስነ ጽሁፍ ምስኽኻ ገለገለ ድኽእልሲ ጽቡቅ ገይሩ ክጽሕፍዩ ከምዚ ኸማያ ምቼ ድማ ትግርኛ ተኾይና ድማ በተዘላትና ሽርፍራፍ ትግርኛ ኢና ንጽሕፋ ጀታ ታሪክ ሓንቲ ኸላስ ግን እቲ ጽሁፍ ሲ እንታይ ክኸውን ማለት እዩ ፈላለዩ ናይ ቋንቋ ክእለትናሲ ክወጽ ማለት እዩ ጽሁፍ ስለዚህ ሉቃስ ናይ ቋንቋ ክእለት ብጣዕሚ ዘለዎ በአሮሜ ገለገለ ጸሐፈና ጳውሎስ በትትሕስቶን ምግላጹን እዩ ሓያል እምበር ናይ ቋንቋ ክእለቱ እጂ ትበኩር ጽሕፍ ግሪክ ጽቡቅ ገይሮም ድፈልጡ ሰባሲ ናይ ጳውሎስ ደተሰካከ አኸማን አይኮነ ሐሳባቱ
ከምዚ እናተናውሐ ዝኸይድ ገለ እዩ ንኣብነት ኤፌሶን ምዕራፍ 1 ተሪኹም ካብ ምዕራፍ 1 ካብ ቁጥሪ 1 እስከ 14 ሲ ሓንቲ ፉል ስቶፕ ደይብላ ሓንቲ ነዋሕ ሴንቴንስ እያ ንህና ኢና ትግርኛ ከተንብቦ ከለኹም ሓደ ቆፂረያ ነይረ ሓደ ግዜ 11 ዝኸውን 4 ነጥባት ይወን እሱ ግን ሓንቲ ገባና ይገበረላን እጂ ክንንብቦ ይምኽዓልና ነርና ከምዚ መቃቂሎም የማምፅዮምልና እምበር ሉቃስ ግን በቃ ብጣዕሚ ጽቡቕ ጸሓፋ እዩ ኢንፋክት ገለ ሰባት ኣብ ሓድሽ ኪዳን ካብ ተጻሓፉ ሲ ክልተ እዮም ሉቃስን ዕብራ ሐዋርያትን ከምኡን ድማ ዕብራውያን እያ ዝበለጸ ጽሕፍቲ ብጽሑፍ ደረጃ በቋንቋ ይዛረብ ዘለኹ እንጂ ዝበለጸ ጽሕፍቲ ማለት እዩ እንጂ ቋንቋ ክምህሩኻ ከለው ሰሚናሪ ለክት ከይድ ከለኻ ካብዘን መጽሓፍቲ መብዛሕቱ ግዜ ዘምህሩኹም ወይ ዕብራውያን ኢኻ ትመሃር ተጸንዕ ወይ ሉቃስ ወይ ግብረ ሐዋርያት ሕጂ ንምንታይ እዮም ከምኡ ደብሉኻ ታዝበለጸት ኣጸሓፋን ቋንቋን ሲ ኣብኣ ስለ ዘላ ንዕብራውያን ጸሓፊው ኣይፍለጥን ይበሃል ምሽ ሕጂ ንዕብራውያን ሲ ገገለ ግዜ ሰባት ክከራኸሩ ሉቃስ እዩ ጽሒፍዎ ገለ ዝብሉ ኣለዉ ኣመከራኸሪዮም ካልእ ኣይኮነትን ኣጸሓፋ ናይ ዕብራውያን ሲ ከም ሉቃስን ግብረ ሐዋርያትን ሲ ብጣዕሚ ጽቡቕ ስለ ዝኾነ ሉቃስ ክኸውን ኣለዎ ኢሎም የብሉ ማለት እዩ ወይ ሕጂ ናቡ ከየብለኩም ብዙሕ ከየጥሕለኩም ንመለስ ጸሓፊው ሉቃስ እዩ ሉቃስ ኣብዛ ክፍሊ እዚኣ ገለ ይትርከልና ገለ ድማ ከም ዘለዎ ናይ ኢየሱስ ዘረባን ሓንቲ ናይ ደቀ መዛሙርት ሕቶ ኣብ ቁጥሪ 6 መሊሱ ድማ ይትርከልና ናይ ጎይታ ናይ ኢየሱስ ዘረባ መልስ ድማ ነታ ሕቶ ማለት እዩ ትመጽእ ብድህሪኡ ድማ መልእኽቲ ዝተዛረብዎ ዘረባ የምጻልና ሞ ትእዛዝ እዛ ካብ 1 ክሳብ 11 ዘለ ከምኡ ኢላ ትኸይድ ሶሪ ክንጅምራ ከለና ከምዚ ይብል ወቴዎፍሎስ ይልዎ ብዛዕባ እቲ ኢየሱስ ክገብሮን ክምህሮን ዝጀመሮ ኩሉ ተቀዳማይ ዛንታ ጽሂፈልካ ኣለኹ እጂ ብዛዕባ እቲ ኢየሱስ ክገብሮን ክምህሮን ዝጀመሮስ እቲ ቀዳማይ ዛንታ ጽሂፈልካ ኣለኹ ቀዳማይ ዛንታ ዝብሎ ዘሎ ንመን እዩ ወንጌል ሉቃስ እዩ ቀዳማይ ዛንታ ጽሂፈልካ ኣለኹ እጂ ካልእ ዘረባ እንታይ this is volume 2 ካልኣይ ዛንታ ድማ ጽሂፈልካ ኣለኹ ኢየሱስ ዝጀመሮ ነገር ኣሎ ግን ሓዞን እዚኣ ደስ ትብለኒ ነገር ሲ ሓንቲ ቃል ሓንቲ ወርድ ኣላ ኣብዚኣ ኢየሱስ ዝጀመሮ ግን ፈጺሙ ወዲ ድብል ኣይኮነን ኢየሱስ ዝጀመሮ ነገር ኣሎ ሐዋርያት ከማን ኣይዛዘምዎን ኣይተወደአን ኣነን ንስኻትኩምን እናቐጸልናዮ ንኸይድ ናይ ወንጌል ስራሕ ክብረና ኣምላኽና ይኹን ግብረ ሐዋርያት ሲ ይብሉ ብዙሓት ሳናው ንሰማማ 28 ምዕራፍ ጥራይ ኣይኮነን ደለዋ ይብሉ ሓቂ ምክንያቱ 29 30 40 50 መበል 100 ገለስ እናጻሕፍናዮ ኢና ንኸይድ ምክንያቱ ኣይተወደአን እናተሰርሐ ዝኸይድ ኢየሱስ ዝጀመሮ ሕጂ ድማ ቤተ ክርስቲያን ናቐጸለቶ ትኸይድ ነገር ኣሎ ስለዚ ኢየሱስ ዝጀመሮ ኣብ ሉቃስ ጽሒፈልካ ኣሎ ዝቕጽል ታሪኽ ድማ ሕጂ ነግረካ ኣለኹ ክብረና ኣምላኽና ይኹን ኢየሱስ ጎይታ እዩ ኣረ ኢየሱስ ጎይታ እዩ ስለዚ ሕጂ ኣብ ግብረ ሐዋርያት ኢየሱስ ክርስቶስ ዝጀመሮ ተቀዳማይ ዛንታ ሕጂ ድማ ሐዋርያት ድቕጽልዎ ዘለው ነገር ሲ ንቕጽል ኣለና ማለት እዩ ይጽሕፈልካ ኣለኹ ይድብሎ ደሎ ኣብ ሉቃስ ወንጌል ምዕራፍ 1 ቁጥሪ 34 ከምዚ ይብል ከንብበልኩም አለ ኣታ ክቡር ቴዎፍሎስ ኣነ ኸኣ ንኹሉ ኣደላዲለ ካብ ጥንቲ ሲኢበዩ እሞ ሓቂ ተማሃርካዮ ምህሮ ኣጸቢካ ምንተ ክትፈልጽ በብትርኡ ክጽሕፈልካ ይረአይንሎ እጂ ዝጽሕፈሉ ዘሎ ሉቃስ ንቴዎፍሎስ ድበሃል ሰብ ቴዎፍሎስ ኣታ ክቡር ይብሎ ቴዎፍሎስ ገለ በዓል ስልጣን ክኸውን ይኽእል ከምኡ ዓይነት ሰብ ብቻ ይብልዎ ናዚ ሰብ እዚ እንታይ ብሎ ኣሎ መስለኩም ሓቂ ፈሊጡሎ ተረዲእዎ ኣሎ ወንጌል ተረዲኣቶላ ግን ድማ እንታይ ደልይዎ ሉቃስ ነቲ ሉቃስ ወንጌል ክጽሕፍ ከሎስ ኣነ ካብ ጥንቲ ወክቡር ቴዎፍሎስ ኣደላዲለ ሲኢበዩ እሞ እቲ ሓቂ ተማሃርካዮ ኣጸቢካ ምእንተ ክትፈልጥ ሲ በብተሩ ክጽሕፈልካስ የድልየንሎ ሓቂ ፈሊጥና ኣለና ምሽ ግን ኩሉ ግዜ ተማሃራይ ልቢ የድልየና ንምንታይ መስለኩም ኣጸቢቕና መታን ክንፈልጥ ኣደላዲልና ንኢየሱስ ክንስእቦ መታን ኣጸቢቕና ንኢየሱስ ክንፈልጦ መታን ስለዚ ሉቃስ ዕላምኡ እዚ ነይሩ ክጽሕፈሉ ከሎ ንሉቃስ ማለት እዩ እቲ
عدلاديله زسعبكو ነገር ሉቃስ አይነበረን ባይዘው አብትናይ ሉቃስ ናይ ወንጌል ታሪክ ስለዚህ እንታይ ከገብር ነይርዎ አደላዲሉስ እንታይ ከገብር ነይርዎ ከጽን ክስብ ክፈልጥ ከሐትት ነይርዎ እጅቱ አብ ሉቃስ ወንጌል ድጻሐፈና ሉቃስ ታ ወንጌል ባላ ፍሊቲ አኮተሪኹም ማርቆስ ገለተሪኹም ካብ አገልግሎት ይምሽ ጅምር ወንጌል ማርቆስ ጅምር ከተብል ከለኹም ዮሐንስን ከሙ ማለት እዩ ካብ ጥምቀት ገለ የጀምሮ ነው ኢየሱስ ሉቃስ ክትከዱ ከለኹም ካብ በአል ኤልሳቤጥ ዘካርያስ ይኸማን ዝጅምር ዳህራይና ዮሐንስ ሙላድ የምጽ ዳህራይና ማርያም ነገር በዝርዝር ትረኽቡ አብ ሉቃስ እጂ ማርያም ገብርኤል መጽዩ ከዛርባ ከሎ ዝተጻሐፈልና ዘበለሲ ማንንም ሰባይ ነበረ ንሳን ገብርኤልን ጥራይም ነይረው ሉቃስ ግን አደላዲሉ ስለዚህ ሰዓበሪኹም ነህና ሁላትና አጸብቅና አደላዲልና በዛዕባ ኢየሱስ ክርስቶስ እንፈልጥ መታን ስለዘደለየሲን ታይገሩ ከይዱ ሁሉን ሐቲቱ አምጽዩሲ አደላዲሉ ይጽፍ አደላዲሉ ያምጽዩ ዘይለታ አብካለ ቦታ ደይትረኽቡዎ ነገራሲ ክልተ ምዕራፋትና ሉቃሲ እትፕሪ ጎይታና ኢየሱስ ክርስቶስ ከመጽኸሎ ዝነበረ ታሪካት ሁሉሲ አቡ ተጻይፉናሎ ስለዚህ ከምዚ ገይሩ ዝጽፍ ሰብ አዩ ዝሉቃስ እዚ እጂም በአር መቀጸልታ ናቱ ድማ ግብረ ሐዋርያት ክጽፍ ከሎ ድማ ዝጽሐፈሉ ምክንያታት እዩ እና ነገርና ዘኸይድ ጎይታና ኢየሱስ ክርስቶስ ዝጀመረ ተጀምሩም በር አይተወደን ይለው አብዚ ቁጥር ከልተ ድማ ክንቅጽል ክሳዕታ ዘአረገላ ማልቲ ይሉ ነቶም ዘሐሪዮም ሐዋርያት በመንፈስ ቅዱስ ምስላአሁ ክሳዕታ ዘአረገላ ማልቲ ታናይ ሉቃስ ትዛዝም አባያ ወንጌል ትውድ አባያ ኢየሱስ ክሳዕ ዘአረገላ ካብዝ ውለድ ክሳዕ ዘአረገሉ ጊዜ ናይ ወንጌል ጊዜ ይውስ አብ ወንጌላት ንረኽቦ ድሕሪ ምዕራጉ ግና ሐዋርያት እንታይ ገይሩ ሐሪዩ በመንፈስ ቅዱስ ድማ ሊኢኹ እዩ ማለት እዩ ስለዚህ ናይዚ ሐዋርያት ድገበሩዎ ነገር እዩ ድነግረና ድጽሕፈልና ዘሎ አብ ሉቃስ ግብረ ሐዋርያት ሉቃስ እጂ አባ ግን አንተ ደስ ትብል ድማ ነገር አለ ዛሬው በመንፈስ ቅዱስ ድማ ዝላአኹ ታሪ ጥራይቲ አይቱን ታሪና አይና ዝተሐረናሉ ምክንያት ግን በመንፈስ ቅዱስ መታን ክልእኸና ጀስ ንአና ጥራይ በቃ ምርጽ አቢሉሲ በዚ ምሕራይና ጥራይና ተሐጎስና ክንነብር ደይኮነስ እትሕሪየትና ተተረዲኡናሲ መንፈስ ቅዱስ ድማ ክልእኸና ንኻልኦት ድማ እዚ ዝበጽሐና ናባና ዝመጸ ወንጌልሲ ክነብጽ መታንዩ ሊኢኹና ስለዚህ ዞም ሐዋርያት ክሳዕታ ዘአረገለ ጊዜስ ዳህራይ ድማ በመንፈስ ቅዱስ ከም ዝተሐረዩን ከም ዝተላአኹንሲ ጽሒፈልካለሁ ተልእኾ እሺ ይቡይ ጎይታና ኢየሱስ ክርስቶስ ዝውደ ካብ ተልእኾ ድማ ነው ዘለዩ አብ ግብረ ሐዋርያት ደለ ቁጥር 3 ድሕሪ ዝቀያቱ 40 መዓልትና ተራዮም በዛዕባ መንግስት አምላክ ከአ እና ነገሮም በብዙ መፈለጥታ ሕያው መሆኑ ርእሱ ከም ዘርአዮም ጽሒፈልካ አለሁ ጎይታና ኢየሱስ ክርስቶስ مستنسأ كابزتنسأ كساب زأرجلو كندي ما ألتاتي 4 ما ألتاتي نربع ما ألتاتي بلنا الله أبزي إننا ترى أيو نمنتايو 4 ما ألتات صنيو 4 ما ألتات كتصنه كله كم تقدموا بيوحنس وانجيل الومز نبرة نعلم أي ترى أيا نمن يترى أيو أبزنا 4 ما ألتات أبزنا 4 ما ألتات زترى عينتهم ዝስእብዎ ዝነበሩ ነቶም ናቱ ዝኾኑ 40 መዓልታሲ እና ተራእዮም ጸኒሁ ናይቲ ዝተራእዮም ምክንያት አብዝ ነጊሩና አሎ እንታይ ኢሉና መስለኩም ደርዝ ቀያቱ 40 መዓልትና ተራእዮም ታስብከቱ ሰያኔራ ብዛዕባ መንግስት አምላክ ከአና ነገሮ ገና ኢየሱስ ከመጽኸሎ መንግስት አምላክ ቀሪባላ ንሳዓቶ ይሉ ጀሚሩምሽ ምስተንሳውን አይቀየርን ብዛዕባ መንግስት አምላክ ይነጊርዎ ግን 40 መዓልት ጸንሐሉ ምክንያት ከነግረና ከሎሲ በብዙ መፈለጥታ ሕያው መሆኑ እና ረአዩ ህጂ እዞም ደቀ መዛሙርት እዞም ሐዋርያት ቀዳማይ ስርሖም እንታይ ተይልኩምኒ ናይትንሳኤ መሰኻኽር እዩ ንትንሳኤም ዝነግሩ ንትንሳኤም ዘበስሩ ስለዚህ እዞም ንትንሳኤ ዘበስሩ ሰባሲ እንታይ ይደልዮም አሎ ጎይታና ኢየሱስ ክርስቶስ መስለኩም ብዛዕባ ሕያውነቱሲ ርግጸኛታት ከሆኑ ይደልዩ ብዛዕባ ምትንስኡ ብዛዕባ ሕያው ምዃኑሲ ምንም አይነት ዳውት አቦም ክቅመጽ አይደለም
ስለዚህ 40 መዓልታት ሲ እናተራእዮም ጸልዩ ቀዳመይ ተስርሖም እንታይ መሳኸር ትንሳኤ ስለዝኾነ አባ ግብረ ሐዋርያት ምዕራፍ 1 ትዝክሩ ዶ ከምዛ አይነት ታሪክ አለም ናጸለዩን ከለው ባይዘወይ ገርመኒዩ ናጸለዩን ከለውስ መንፈስ ቅዱስ ዝገብሮ ነገር ይዚ ናጸለዩን ከለውሲ ጴጥሮስ ሓንቲ ጥቅስስ ካብ ዳዊት አምጪው ተአመንጎና ዝነበረ ኢሉ ይሁዳ ካባና ወጪውሎ ማይቱሎ ምሽ ገዛ አርሶ አጥፊውሎ ስለዚህ አብ ክንዱኡ ካልእ ሰብሲ ንተክ ካብ 30 ተሽዓተን መጽሐፍ ናይ ብሉይ ኪዳን ካብዚ ሁሉ ምዕራፋት ካብዚ ሁሉ ጥቅስታሲ መንፈስ ቅዱስ አሪዎ ገሊጹሉ እንታይ ክኸውን ከም ዝግቦ ዳራይ ለይሁዳ ተኪኦም ድማስ እጫ ድማ አውጽዮምሲ ንሓደ ሰብ ድማ ተኪኦም ማቲያስ ተባሃል ሰብሲ ተኪኦም እና ነቲ ሪኳየርመንት ከቀምጡ ከለው ናባ ክብሌ ዝሁሉ መጽ ዘለኹ እንታይ ኢሉ መስለኩም ምሳና ሆይኑ ኢሉ ካብ መጀመሪያ ዝነበረ ዛአቶ ዝወፀ ምሳና ዛአቱ ዝወፀ ዝነበረ ምሳና ሆይኑ ህጂ ናይ ትንሳኤ ምስክር ዝኸውን ሰብ ንሕረ እዩ ንምንታይም ተድሓሪዩ ደሎስ ናይ ትንሳኤ ምስክር ዝኸውን ሰብ ስለዚህ ናይ ትንሳኤ ምስክር ንምዃን ብዛዕባ ትንሳኤስ ምንም አይነት ጥርጥርሲ ክህልዎም አይነበሮን 40 መዓልቲ ማለት 6 ሰሙን ኣብ መጽሐፍ ቅዱስና ዘሎ 10 ጊዜ ዝኣክል ክትቆጥሩ ትኽእሉ ኢኹም ኣብዘን 40 መዓልታትሲ ወይታና ኢየሱስ ክርስቶስ ተገሊጹሎም ኣሎ ጅና ኣብነት ዳግማይ ትንሳኤ ዝበሃል ጥንቲኹም ሰሚኹም ኣሎ ብዙሕ ሰብ ሰኢሉ ይዘኽብሮ ዳግማይ ትንሳኤ ኢሉ ይኽብሮ እምበር ንምንታይ ዳግማይ ትንሳኤ ተባሂሉ ከማን ኣይፈልጦን እታ ኢየሱስ ተንሳአላ ጊዜ ንሰሙና ደጊሙ ወይታና ኢየሱስ ክርስቶስ ተገሊጹሎ እጂ ተገሊጹ ኣብታዝ ተገልጸለያ ዳግማይ ትባሃል ንሰሙና ከማ ኢሉስ ሃዳ 10 ጊዜ ኣብዘን 6 ሰሙንሲ ታይገርዎም ወይታና ኢየሱስ ክርስቶስ ተገሊጹሎ ንብዙሃት እና ተገልጸ ክሳብ ን500 ድኾኑ ቆሮንቶስ ምዕራፍ 15 ከም ዝነግረና ንብዙሃት ድማ እና ተገልጸሲ ኣብዘን 40 መዓልታሲ ተራእይዎ ሓንቲ መዓልቲ ጥራይ ተራእይዎም እንተ ዝኸውን እንታይ ምኾነ አይ ክትጠራጠራ ትኽእል ኢኻ ናይ ሓንቲ መዓልቲ ሓደ ሰብሲ ቁርብ እንታይ ዝብሉ ኣብዚ ዓዲ ፒሳ በሊኡ ብዙሕ ቅዠት ባብ ትግርኛ እንታይ ትበሃል ቅዠታቶም ክትሓልም ከለኻ ተፍተፍ ዲኹም ትብሎ ሓተፍተፍ ክብል እዩ ገለገለ ኣይተራእዮን ገለ ክበሃል ከኣል እዩ ሓደ ሰብ 40 days ግን 6 ሰሙን ሙሉእ ግን ናመፀ ንብዙሓት ድማ ድረአየካ እንተኾይኑሲ ነው ሰኢሉ ሓተፍተፍ ክኸውን ኣይክእል ኢንፋክት ሓደ ሰብ ከመይ ገይሩ መስለኩም ታብ ላስት ኔሙ ጽቡቅ ገይረ ፕሮናውንስ ይገብራ ዳ ይገብረና አይፈልጥን ሊ ስትሮበል ይባሃል ግን ሎየር ዩ ባይ ኤክስታይል ሎዋጽኒኡ ታራይ ድማ ጋዜጠኛ ኮይኑ ናይ ቺካጎ ትሪቡን ኢንቨስቲጌቲቭ ደኾነ ጆርናሊዝም ዝሰርሕ ሰብ እዩ ሰበይቱ ናብ ጎይታ መጽያ ሰበይቱ ንጎይታ ምስ ረኸበት መጽያ ኢየሱስ ገለገለ ኢላ ወንጌል ነጊራቱ ሄ ኢልዋ ክልተ ነገር ኣብዛ ገዛ ከይትገብሪ ክትቅጽል ተኾይንኪ ተዘይኮይኑ ዝሓዳር የላን ኢልዋ ሓደ ወንጌል ድበሃል ከይትሰብክኒ ኢልዋ ነምበር 2 ገንዘብ ድበሃል ካብ ገዛና ውጪኺ ናብ ቸርች ከይት ዘንክልተ ተዘይጌርኪ ክንቅጽል ኢና ዘንክልተ ተገብረላ መዓልቲ ግን ከይደለኹ ኣነ ኢልዋ ሕራይ ፀገም የለን ኢላ ትቅጽሉ ጀሚሮ ትጽልየሉ ኣብ ቸርችውን ከይዳ ትነግር ተጸልየሉ እና ተጸልየሉ ገለ ኸይድ ብዙሕ ታሪካቱ ግን ሓደ ዝገበሮ ነገር ይክነግረኩም ምስተትንሳኤ ሕጂ እሱ ብፕሮፌሽኑ ከም ዝበልኩኹም ኢንቨስቲጌት ድገብር ጆርናሊዝም እዩ ዝሰርሕ ምሽ ንኢየሱስ ሊትራሊ እንታይ ገይሩ መስለኩም ታሪካት ኢየሱስ ገለ ኢንቨስቲጌት ክገብሩ እዩ ሕጂ ሓደ ካብተን ዘበለ ኢየሱስ ኣይተንስአን ዝብል ወይ ተንስኡ ኣይተንስአን ነዚኣስ ከጽምዓ ጀሚሩ ሕጂ ገለ እንታይ ዝብል ጽሑፋት ረኺቡ አይ እዞም ደቀ መዛሙርት ኢየሱስ ክርስቶስ ይሕሊፉ ክወሃብ ከሎ ክስቀል ከሎ ኣብ መስቀል ክውዕል ከሎስ ምስኡ ስለ ዘይሰኣቡ ኣብ መስቀል ክኸውን ከሎስ ብዘይካ ዮሐንስ ኩላቶም
حديمهم يوم كيدهم مش لنا ماركوسون كنغرنا خلو حدمو طرح نفسو نغوي خدغله سلازي جيلت سلازنا بروم تنسيو زبلو زلوسي نتا جيلت ناتوم سي نمشفاني ينبر اي تنسان زبل رغيو لذي اكطنا اجميو دحراي ناي ناب حدا سايكولوجيست كيد سمع له اب وانجيلاسي كمز زبل الله يسوع كمز تنسى كمز دم انبيبه مو تاي مسلكا قالي بلا نازوم حموشته ميت جلتهم نمشفان دما كابتي جلتهم زتلا على سي كمز بلكم انتوي حتفتف اينت ነገር ናይ ምባል ጉዳዩን በር በሐቅሲ አይራይወን በሐል ታይተብል ይሉ حموشته ميت سبات ይሉ ወወ ሞታት ብላ ዘለኻሲ حموشته ميت سبات بحد حاليمهم كمز አይነት ገለ ጌሮም በሐደ ነገር ሂዞም መጽዮም ተይልካኒ ይሉ ካብታ ትንሳኤስ እዚኣ ዝገደደት ተአምር ክትከውን ይሉ حموشته ميت سبسي كمو ሆነ ይክልኒ ይሉ never ever ካብታ ዝበልካያሲ እዚኣ ክትገድድ ይሉ ካለ ድማ ድሕሪ ትንሳኤ ክኸይድ ከሎም ከጽንኦ ከሎ ዝሰብ አይዝስ እዞም ደቀ መዛሙርት እንተኦም ከይዱ ብዛዕባ ትንሳኤው እናመስከሩስ ነፍሱ ወከፎም መስዋዕት ኮይኖም ይማሐሊ ሕጂ نحسوت دو تموتلو يا اندهر بعلاتهم زفتروا حسوت تخوينو حسوت فتيركاس نتو تفلتو حسوت كسا موت دما كسا ركاس لمنتهي تبلو وا دا يقبر سلازي كمز اندا قبر الزبايزن ابويتا مسلم دحراي مصحفت اللوت نديكم the case for Christ the case for faith ገለገለ ዝብሉ መጽሐፍቲ ጽሁፍ መጽሐፍቲ ብዛዕባ ለከት ኢንቨስቲጌት ዝገበሮ ነገር አምሱ ያወርዱ መጽሐፍቲ ነው እጂ ጎይታና ኢየሱስ ክርስቶስ እንተ አይዝብለኩም ዘለኹ 40 መዓልታት ደተራአዮምሲ እዞም ሰባት እዚኦም ፍጹም ጥርጥር ድበሃል ነገርሲ ከይህሎ ከሰብኩ ከለው ከዛረቡ ከለው ከመስክሩ ከለውሲ ኢየሱስ ሕያው ምዃኑ ኢየሱስ ከምዝተንሰአሲ በሙሉ boldness በሙሉ ትብዓት ከዛረቡ መታንሲ 40 መዓልታት አብዛ ምድር እዚያ ከጻንህ ነው ናተራአዮ ሕያው ምዃኑ በብዙ ምስክርነታት ምሰርአዮም ይው ኢየሱስ ናብ ሰማይ ዘአረገ ንሰብኮ ኢየሱስ ሕያው ይው ሕዋት ታሪክ አይኮን ናይ ቀደም ነገር አይኮንና እንነግር ዘለና ሕጅውን ዘሎ ሕያው ዝሆነ ኢየሱስ ኢና ንሰብኮ ዘለና ክብርና አምላኽና ይኹን ኢየሱስ ከምዝ መንፈስ ቅዱስ መስመጸ ትክ አይኮነና ቢሉ ወገን ኢየሱስ ሕያውነቱሲ እናቀጸለ ይዞ እስከ ሰሐጁና አለ ሕያው ኢየሱስ ምትካ ከምዝና ይዝበልኩኩም ይና ይሁዳ በማቲያስ ተተኪው አቢሉ ኢየሱስ ግን በአካሉ ጌሩስ ሕጁን ወንጌልና እና ሰበኽና እና ነገርና ክንከይድ ከለና ከም ማቴዎስ 18 ቁጥር 10 ክውድ خلوሲ بسم اب ወልድ መንፈስ ቅዱስ እና አጠመኩም ዘአዘዝኩኩም ሁሉ ድማ እና መሃርኩም ደቀ መዛሙርተይ ግበሩ ወሚሉስ ዳህራይ ተስፋሂው ክሳው ወሰን ምድር ድማ ክሳው ወዳታ ድማ አነ መሳኻትኩም ከኸው ወንጌልና ሰበኽና ክንከይድ ከለናስ ክሳው ወዳታ ድማ ኢየሱስ ድማ መሳናል ስለዚህ ኢየሱስ ሕያው ምዃኑ بدم بجيرهم كردو كفلتو متان بزن معلتاتنا ترعيهم مسؤوم صانيو قدر 4 حموشتن قويتانا يسوس كريستوس تزاربو زربايو تسفى ناي أبو يزنبرو بودما زتنقرأ مساتاتهم بحانسا كلو كا يوحنس بما يوزت مقا نسخاتكم قلنا دحر قرم معلتي بمنفس قدوس كتأمغو يخم مو نتكاباي زسمعهم مو تسفى أبو تسأبيو إلو كاب يروساليم كي وزو عززو نتكاباي زسمعهم مو تسفى أبو زبلو زلو مغنياتو أبلو يكيدانون إذا تسفى زس هو حبهم صنيو سقا أبزل بس زبلو خلوسي منفسي كفسسي إلو اللو مش يوئن سلازي إذا تسفى زي تواهيبو ومنيرو قويتانا يسوس كريستوس دما تذكريهم مش بفلاي دما اب وانجيل يوحنس كم مراف 10 4 جميرو كم مراف 10 3 10 تشمون تزلو تاني موداتا مشات قويتانا يسوس كريستوس قدم نصبحيتو كسقال كموتسي حاموس مشات تزاربو زربا يوحنس وانجيل حموش مرافاتسي ناي حنت مشات زربا
أبزنا حموشته مقرافات ملو زحازة نايتها مشتتي أزربا حموشته باسيج سالوا كاب 14 جميرو كس 10 شدشته بفلاي باراكليت يبهالا اتمصناني منفس قدوس أبزن حموشته كفلتات دك مزامرت تشبيروم يمزلو مالت 3 عامات فرقان مسؤم زنبره قال نجر حطوه مصوم كله هذا غزيريهم الله فريساوያን قال كحطو خلوسي ناتهم دك مزامرت كحطوهم كلوس مصيو زملس ግን مني ኢየሱስ ساعتهم عفوم كي كفتو خلوسي እሱ ምልሰሎም ነይሩ قال كطميو خلو هذا سبزي طميولو አሰናብቶ قال خبلو خلوس كلت عسى حموشت እንጀራሲ ابزيو حموشت شح سب زمግብ طفعنا أبجلبا خدو خلو ما قبل تنسيو مايك عطوا خلو نتا جلبل قدي أيبلك كانديو قال خبلو وصلوس بدديلوس نتنفاس غنيهو صط أبيلوس سلام زقبر اللهم بسلام زبصوهم يسوس كفل اليوم مخانو مسبلوس فريحو لبخو ما يشبر مراف 10 تربات باي امنو باملاخون امنو يلومش انا غيدي بيت كسرح لكمي اجي ابز كفل زي كغيدي كبلهم كلو ايو منفس قدوس كمص منفس قدوس كمصيو انا انت خدكو همان يزحشكم مغنياتو انا مسكدكو منفس قدوس انت يغبرلكم كمصيو زتاسفازي دغاغيمو نغيروم ስለዚህ እዩ እንታይ ብሎ እትካበቦ ድሰማአሁም ናይቦ ተስፋ ካባይ ድማ ድሰማአሁም ወድሎ ምክንያቱ ቅድምታ ለይተቲአስ ደጋጊሙ ነጊርዎም አለ አነ ከኸይዴ መንፈስ ቅዱስ ከመጽዩ ስምስ መጽይ ይሕሸኩም ከማል كمزي السو أما أغلهم كلوس بجغرافي سنتين نيرو ليميتد نيرو مش عب حدا بوتا يدخل منفس كدوس مسمى أيضا جاب الناس كفنا أبزغنا يزبنا ليميتد أيكون سلاسي أنت ما تأيزه شكم زبلهم سي بزعبو نجرو منفس كدوس كما تسألكم تي كابايد سماهم تسفى أبو نو تتسبيو أسر تمالتي كاب يروساليم كيتو وصيلو أبزنا 4 معلتات زقات أما نجر سلزلوا يكاب يروساليم زبلهم زلوا أبزنا 4 معلتات كو حدا نجر كوين الله تذكروا دو أفجلي لان كلو ويتنا يسوع كريستوس تتسبيني لوم كلوس تاي كوينهم مسلكم بطرس يجمروا أنا مقفاف أسايسي ملاسي يلوسي نملاس يبلوم ناتو جن بولد دخانات هانت ستيتمنت مسجبرت ألا ودم سلزو خناس بزوحات دم مسوسي تمليس عزوم كجفو خلو يقويتا كم دجنا مسيو قرص بليو قال ملايو مش مليسوا هجد ما خما أخي جفو متى نابتا مقفاف أسوم نابتا نايك أدمهم نجر يلن قال إلهم تسفى قريتهم قال خي كدو متى هي لوم كاب يروساليم كي توجه أتي زنجركم تسفى أبو كسا تقبلوسي تسأبيو السومس مسألة زقبرهم نجر يفلت الله قويتا كسا أسوز ما تسجن تايك خوننا ينيروا كتسبيو نيروا تسبيو أبي يروساليم كي توصل زن 10 days in fact أنا 10 days ده رايس قطيرنا ينام بس خذهم كله تسفى 10 تدي 10 دي حنت ما قلت دي تسبيو ترايلهم تسبيهم 4 مالت أريجو راي تسبيلوا تسبيهم دمامش ده 10 ما قلت خم تفلتوا مسيو بتابع على 5 تبع المالتي كاباسيكا كسبع على 5 إن ስለዚህ በዛ ማልት ዚአ መንፈስ ቅዱስ ወሪድ ስለዚህ መንፈስ ቅዱስ ከዛ አዝመጽሲ ተጸበዩ ይሉ ቁጥር 6 ተሽኡ ሕቱ ሓቲቶ ታይሎ ሽኡ ተዓኪቦም ከለው ወይ ታይሎሞ በዛ ወራዓት ዝዶ ንእስራኤል መንግስቲ ከተቀኒኢኻ ኢሎም ማለት ነው እንጂ ብዛዕባ መንፈስ ቅዱስ እናተዛረበ ክንብልና بزعبا منجست زا أنتي دا يحتت هالو ومزوم سبع سوزبلهم زلوا كابايد سماهم تسفى أبو كذا أتقبلوا كاب يروساليم كي توصل منفس كدوس كذا أتقبلوا يزبلهم زلوا نساتهم دم ما ده حتى ودلوس ما أزي خابل منجست تقنع الله أي باندي راح توام تيا ما أزي إسرائيل زي كم تقنم جنا نازل برت كم بقال جزية داوود سلمون زي ما أزي منجست زمت الله دم ما نوي حتىهم يا كابتي نبابيلون فريسوم كابز خدولو جميرو almost 600 عامات
وإلى لحمشتة مئة عام to be safe إسرائيل منجستي أي نبرة دحارون كمل سخلو بناي أتوم جزعتهم good will يوم مليس تمليسهم منبر كمزي لو علاوي تدخونات حجر يكون المسريتهم تنقصي أفكيدو لهم كوين بعد زروبابيل كيدو سرحوا واتا كتاماتي أتباهيلهم غير جبركو كسي سيم كغافلوا يعني لذي لو علاوي تدخونات ناس حجر سي بقى كابتا يروساليم كابت فرس جميراسي أين بروم لذي نوع عبتهم الله كاله جن عبلوي كدان منفس مفساسن منجست مملاسن ويدما مودعتا عالم مودعتا جيزيسي زتتحازو قالات تنبيتات سلازلو اج مودعتا يغلغ بلوم كلو منفس كمصيو غلغ بلوم كلوس منفس دمت اندحر كوينوسي امبارتا منجست تملس يايلومسي منجست امبار معاسي خاتملس يبلو والله ابزقيل جي انتي تبلالو مسلوكم تقسي حجن يعقوب كامركو كملسو نخلا بيت اسرائيل كا كمهرا مسبل منفسي دما كخوي تبلالو سلازي منفس مخاوسي ناسرائيل محناص ناسرائيل كم እንደገና መምላስ ዝብል ስለዘለው ወይም አውት ኦፍ ክስታይሲ ከምኩ መስለና ሁሉ አውት ኦፍ ብሉ አይኮነን ማለት ሰባት ጣስ ፈልጥዮ መጽሐፍ ቅዱስ ፈልጥዮ ብሉይ ኪዳን ፈልጥዮ ኢሳይያስን ተሪና ምዕራፍ 32 ሲ መንፈስ ካብ ላዕሊ ክሳዕ ዝከአወና ከምዝኻ ክኸውን እዩ ሽኡ ነቲ ምድረ በዳ ከም ፈራይ ሽዕበት ክኸውን እቲ ፈራይ ሽዕበት ድማ ከም ዱር ክቁረጽ እዩ ገለ እንዳበለስ استناي مودعታ ዘመን መንፈስ ምምጻእ ገለ ስለዘተሐዞ ኢሎም ሽኡ ባርማሲ ከተመሰላ እዚ ገይበለውን ነቲ መሲህ ምስ መጸ ከሙ ኢጌሬም ዝጽበይ ወዘለውምሽ ከሙ ሉቃስ ምዕራፍ 14 እንቶም ኣብ መንገዲ ኤማሁስ ዝነበሩ ደቀ መዛሙርት ሲ ክዛረብዎ ከለው ሲ እሱስ መንግስትን እስራኤል ሲ ይመልሰላዩ ኢልናስ ተስፋ ንገብር ኔርና ኢሎም አለው ስለዚህ ታ መንግስትስ ክትመለሰሎም ይጽበዩ ኔሮም ማለት መንፈስ ይመጹ ይመስበሎም አሁን ባር ሕጂ አትኸውን ደላይሎ አዲቶም ሞቆይታ ገንታይሎ መስለኩም استمودعታ ዘመን የተሐዙዋ ከምዘለው ስለዚህ ፈለጠ ቁጥር 7 ንሱ ከአ ከምዚልዋ ሳخت መጽያኮ እስራኤል ኮ መንግስት ኮ ቀናለይ ከም እንደገና ኮ እግዚአብሔር ኮ ከህድሳይ እግዚአብሔር ድበጽሐ ጊዜ ኮ ከመጽዩ አብሉ ኪዳን ብዙ ትንቢታት አለው መወዳታ ጊዜ ሆ ግን ቁጥር 7 እንታይሎም ሹ ንሱ ከአቦ በስልጣኑ ዘመደቦ ዘመኑን ጊዜውን ክትፈልጡ ናታትኩም አይኮን እዛ ማዓልት ዚያሲ አይተፈልጡዋን ይሁም አቦ ይንታይ ገይሩዋ ዘሎ መዲቡዋ ዘሎ እጂ ብዛዕባ መወዳእታ ዘመን ብዛዕባ መወዳእታ ማዓልቲ ብዛዕባ ታ ጎይታ ዝምለሰላ ምድሩ ሁሉ ትጥቅለለሉ ናይ መወዳእታ ጊዜሲ ማንም ድፈልጥ የለም ማቴዎስ ምዕራፍ 24 25 ክልተ ምዕራፋት ሙሉ ጎይታና ኢየሱስ ክርስቶስ ሓደ ሕቶ ሓቲቶም ኣብ ደብረ ዘይት ዝበሃል ከረን ደይቡ ከሎ ማለት እዩ ትንብዛዕባ ናይ መወዳእታ ዘመን መስሓተትዎ ሸውዓተ ምስላታት ክልተኮ ናይ መጽሐፍ ቅዱስ ታሪኩን ዘለዎ ድማ ሸውዓተ ድማ ደሚሩ ድማ ፓራብልስ ነጊርዎ ኩሉ ዝነገሮም ምዕራፍ 14 ምዕራፍ 25 ተን ኩለን ፓራብልስ ምስታናይ ኖህ ናይ መጽሐፍ ቅዱስ ታሪክ ደሚርኩም ክትሪእዎ ከለኹም ሓንቲ ያ ታመለኽታ እንታይ ይመስለክ ታማልተ ይትፈልጥ ያ እንታይ ዳኹን ድሉ ኮይንካ ነበር ከምቲ ጊዜ ኖህ ኢልዎምሽ ሰባት ይአቱ የተዓታቱ ግን ብድንገት ማይ አሂ ከም ዝመጸስ እታ ጎይታ ዝመጸላ ማዓልትሲ ከማይ ሰባሲ ኖርማል ላይፎም እናነበሩ ከሎ ድንገት ሲ ሓደ ማዓልት ከመጽዩ እጂ ሰባት ሃንሳሲ በቃ ጎይታ ዝመጸሉ ጊዜስ ኳልኩሌት ገይሮም ገለ ከነግሩና ደልዮም ላዕልን ታሕትን ይምዝብሉ አረ ማንም ድፈልጥ የለም ብራዘር ጎይታ ባዕሉ ይልወሎ ምንም ከሙ ምግባር የለና ግን እንታይ ንኹን ንዳሎ ክሳሱ ዝመጽኸ ክሳንሱ ዝመጽ እንታይ ያለካ ግድ ስራሕ አለክ አብታ ማቴዎስን እንታይ ሎ እዚ ወንጌል መንግስት ኸአ ኣብ ኩሉ ቦታ እንታይ ክግበር እዩ ክስበኽ ሹም ወዳእታ ኸው ወንጌል መንግስት በመስባኽ አፋጥኖ አቀላጥፎ ስራሕ ዘተዋሃበካ ንስኻሲ ድሉ ኮይንካ ነበር ወንጌል ንገርያ ታዝ መጸላ ማዓልቲ ማንንም አይፈልጦ አቦ በስልጣኑ ዘመደቦ ዘመፍላጽ ንአኻትኩም አይኮነን
أموها ده يقبروا قدر شمون تامسون لمكم قدر شمون تشون تيلو منفس قدوسنا بخاتكم الزورد كنا أتكم صراحة كن زي حج قدفوتي دايم ودعتات بلوز الله منفس قدوسنا بخاتكم الزورد كنا حيلي كتقبلوا يوم كاب يروساليم أب كل يهودان أب سماريان كسا وسن مدري مسكر كتقولوا يوم ما أزيها من قصة تقنع الله إسرائيل ما أزيز مودعتا نو سو أبو بسلطانو زمدبونا أخاتكم مفلات سي أيتوهبكم انت يدا قبروا منفس مستقبلكم حيل مستقبلكم كاب يروساليم جميركم يهودا سماريا كسا وسن مدري تايكت قبريهم مسكري كتكونوا وانجيل كتسبقوا كسا مودعتا زمن كسا مودعتا شاف مدري زوسد تلقوا هيبو كسا مودعتا قويتا كسا أزمتس كسا وسن مدري دماس دغيد قن تلقوا لكم إذا تلقوهم سي فتسمو جمان فاس كردو زمت قالوا وانا مغنيات زيو بزي أخذ ما يقول قدرة شعاتن يلا زلاك سأسر تعالى نشتي رأيك نبلامو خنملس موزاب سا قدرة شمونته كنزاز مينا إذا مسبلا دمانا رأي وانتاي قبري بلنا عرقة كبئنتم كأ دبنا تقبلتو نسو كأرق كالو نساتهم كأ ناب سماي قصهم كتأمتو خلو نهو سعدا خداون تتخدنو كلت تسبقوت أبتقاهم دويلهم نبرو أتم سب قليلة سلامنتاي ناب سماي ناتأمتكم دويلكم زلخم إذي كابغاتكم ناب سماي زا عرقة يسوس كم تناب سماي كأرق كالو زرعهمو كمو غيرو خاء كما تصيبني ناب سماي ناتأمتو فزيزوم دو زبالوسي أراي تفزازو ملاخ مصيون تايزو لهم زلو أبز دويلكم سي تترفون تايدا إذي كسا دبنا كغيد زرعهم موسي كسا وسن مدرسي تلو غيبوكم هالو كيدو دا أنتاي قبروا نزل تلو غيبوكم سي فتسأمو إلو كزهربوهم كالو ترغبو إذي أدما قال دما يزوم كيدوم إذا أب قبر حواريات بتفتسأم زبالو قلو دما نريقو مالتي لك ليترالي قبر حواريات تريقهم إذا يسوس أب قطر شمون تزبلا لكنا آيا تغطيلا أوتلاين تجيركم ما نقبر حوارياسي زي يسوع عبر بقى تدمق الله خما يأتغو كاب يروساليم كم زبلو مسأنه أب يروساليم منفس قدوس مسيو وانجيل سبيخهم بيتروس سبيخهم تذكروا قبر حواريات مراف كلته سلسة شهر سبعة دماء عم من قست أملاخ تأسيلهم تجمير كاب يروساليم كسا قطر شو أتغطريو هاللهم زي كاب يروساليم بدهري دماء يهودا زبلو كسا يهودا كيدو شو أجن سدت ماشي استيفانوس مسموته هجي وصو يلوم نيرو ايوصون كيدو يلوم نيرو ايكدون كاب يروساليم زجمركم يهودا سماريا كسا وسن مدري تباهيلوم نيرو ما يوصون تايمصو سدت ماشي قدر شمونت مراف شمونت شو انتي زبل قال ترخبو مسلكم اتوم زتبتنو وانجيلنا نغرو اب سماريا بصو يبلكم تحزنني يا تقال انت كتكون يقبا اني يريب المسلكم اتوم زتلااخو كا تلايهم انديم نيرو كوصو نيروم تزي وصيوم حج مغنيات يرو املاخسي الامو خفصمتانسي اب يروساليم سدت مستلعله انمنتاي كم زخونا يفلطن بزي كحوارياسي كالوت كلاتهم سنتي كوينون كاب يروساليم وصيوم تافتناتي اتا مكراتي امس مصص كلاتهم مسوطو تا قال كتفصم جميرا كاب ميراف شمون تدما كسا امراف 10 تخلتسي اب سماريا زتغبر كابون نيوز تغبر ነገራት ትረኹ ማለት ካብ ኢየሩሳሌም ይሁዳ ሰማሪያ كسا ወሰን ምድር ዝበሎም ሲክፍጸም ጀሚሩ ማለት ነው ሰማሪያ ኸይዶ ሰይሮም ወንጌል ሰቢኹ በአል ፊልጶስ ንሰማሪያስ በቃ በሙሉ እታ ከተማ ሐጎስ ኮነላ እቲ ሲሞን ዝበሃል ከማን ጠንቋልሲ ናብ እምነት ክሳ ዘመጽ በአቶም ክሳ ስሳብሲ ወንጌል በኃይል ኣብ ሰማሪያ ወሰደው ኃይል መንፈስ ቅዱስ መስመጸ ኃይል መስተቀበሉ እዚሁ አሁን ጀም ናኸዱ ወንጌል ይነግሩ ናኸዱ ወንጌል ይሰብኩ كسا وسن مدري زخيد سبور رخيبكو اب مراف شمون تغبر حواريات انفاك كما اغل ابز موق زنبره موفمنت ناي سمارياسي منفس قدوس نحاده سبسي نفيليጶسي كابو منزيوسي
ካብ ኢየሩሳሌም ናብ ኣዛጦን ዲያቄ ድወርድ ሓደ ሰብኣይ ኣሎ ናብኡ ኸይድካ ክትነግር መታን ኢሉ ኣውፂዎ ተኸደቲ ኢትዮጵያዊ ስሉ ኣብ ክስታይ ተጻኢኑሲ ኢሳይያስ መጽሓፍ እንዳንበበ ድኸይድ ቀሪቡ ንኡን ድማ ነጊሩሉ ክሳብ ወሰን ምድሪ ዝኸይድ ነገርሲ ኣብኡን ኣቐሚጡ ከምዚ እንዳበሉ ኸይዶም ካብ ምዕራፍ 13 ድማ ዝጀመረ ኣብ አንጾኪያ ቤተክርስቲያን እናጾሙ እናጸለዩን ከለውስ ጳውሎስን ንበርናባስን ሲ ኣነ ንዝደልዮም ስራሕሲ ፍለዩለይ ከም እንደገና ጸይሞም ጸልዮም ድማ ፈልዮም ሐዋርያዊ ስራሕ ድማ ጀሚሮም ካብ ምዕራፍ 13 ጀሚሩ ክሳብ 28 ድማ ወንጌል ክሳብ ወሰን ምድሪ ክሳብ ሮም ክበጽሕ ከሎ ትሪኡ ማለት እዩ በትንሳቶም ዝበልጥዎ በቲ ዘመን ካብ ምብራቅ ክሳብ ምዕራብ ክብሉ ከለው ካብ ህንዲ ክሳብ ስፔን እዩ ካብ ሰሜን ክሳብ ደቡብ ትዝፍለጥ ግዜ ማለት እዩ ትዝፍለጥ ጂኦግራፊ ነው ሰሜን ናይ እንግሊዝ ብሪታንያ ደሴት ደቡብ ድማ ኢትዮጵያ እዩ እጂ ኩለንሲ ኣብ ትግብረ ሐዋርያት እንታይ እንዳኾና ጀሚሩ ኣብ እስጳኛ ኸይድ ገለገለ ይሉሎ ጳውሎስ ኩሉሲ እንታይ ክገብርዎ ጀሚሩ ክበጽሕዎ ጀሚሩ ትታብ ጫፍ ንጫፍሲ ትጎይታ ከም ዝበሎምሲ ከኸዱ ጀሚሮም በዚኣ ኸዛዝብ እዚ ኩሉ ክኸውን ካብ ይሁዳ ጀሚሮም ክሳብ ወሰን ምድሪ ክኸዱ ግን ሓይሊ ክሳብ ተቐበሉ ኣብ ኢየሩሳሌም ጽልሑ ኢልዎም መንፈስ ቅዱስ ተቀበልና የሕዋተይ ምስክር ናይ ጎይታ እንከውን መጠን መንፈስ ቅዱስ ከምዚ ስኢሉስ ደስ ከብለና ጥራይ ከዘምረና ጥራይ ገለ ኣይኮነን ተቀቢልና ቸርች ትበሃሉን ቤተክርስቲያን ትበሃል ክብረ ሐዋርያት ምዕራፍ 2 ያቆ ጀሚሩ ማቴዎስ ምዕራፍ 16 ጎይታሲ ኣብዛ ከውሒዚኣ ማሕበረይ ከሐንጽ ይሉምበር ኣይተሐንጸት ዘተሐንጸት ኣብ ክብረ ሐዋርያት ምዕራፍ 2 ይስራሓ ጀሚራ ተልእኾ ጀሚራ መንፈስ ቅዱስ መጽዩላ ወንጌል ሰቢኻ ሰባት መጽዮ ተነሲሖም ተጠሚቆም ብለና በትምህርት ሐዋርያት በጸሎት እንጀራ በመቁራስ በህብረት ጸኒኦም ነበሩ ይብለና ታናይ ቤተክርስቲያን ስራሕሲ ክብረ ሐዋርያት ምዕራፍ 2 ተጀሚሩ ቤተክርስቲያን ተኸውን እንታይ ዕላማ ክትፍጽም ከላይ ወንጌል ክትሰብክ ከላ መንፈስ ቅዱስ ዝመጸላስ ነዚዩ ሓደ ነዊሕ ዓመታት ዘገልገለ ፓስተር ሓደ ካልእ ድማ ፓስተር እንታይ ብሎ እስኪ ናብ ቸርችና መጻእሞ ሜንተር ክትገብረና መጣን ረአይና ለለይ ብለሱ ሪታየር ስለዝገበረት ኣብ ፓስተር አራይ ብሎ ከመጽ ሰለስተ ሰንበት ክሪእኩም ይሉ ሹ ሰለስተ ሰንበት ይመጽእ አንሳብ ኣብ ቅድሚ አንሳብ ማእኸል አንሳብ ድእሪት ገለ ኮፍ እናበለስ ሁሉ አገልግሎታቶም ይሪ ታሪዩ ታራይ ኦኬ ሰለስተ ሰንበት ሪእኻና ታይት ብለና ይሉ ጅንታ ይሉ መስለኩ ሰለስተ ሰንበት ክእዘብ ከሉስ ፕሮግራም ዝተዛዘመ ይጽልየልኩም ይባሃል the same people ይወጡ ይጽልየሎ ይወድቁ ይተንሱ next ሰንበት ከሙ ይጽለ ይወድቁ ይተንሱ ሪእዎም ማለት ማአስ ይሁን ካርፔት ሚኒስትሪ ደዋብልኩም ሲ ቸርች ተኾኑ ካርፔት ሚኒስትሪ ተረዳያትኩም አለ ኣብዚ ካርፔት ሲ ወወዲ ካምትንሳ አይኮነምታ ናይ ቤተ ክርስቲያን ተልእኹ ሕጂ ሓደ መዓልተ ሰብ ተጸልዩሉ እንድሕር ኮይኑሲ ደው ኢሉኮ ጽባሕ ድማ ንኻለ ክኸውን እዩ ዝግብኦ እምበር every time ንኣኻሲ በቃ ክንገልግለካ ኢድና እናጻዕና ጆኻ ክንብለካ ገለሰ መንፈስ ቅዱስ ዝመጸሲ ንኣና ከምዚ ዓይነት በጣይ ነገር ክገብረልና ጸገም ይብሉ ከሕጉሰና ከሰራስረና የሰራስሩ መንፈስ ቅዱስ ግን አባና ጥራይሲ ከኸውን አይኮነን we have to be እንታይ a church ክንከውን ይዝግባና በሐቂ ወጪናስ ክንሰብኽ ያዋተይ ነናብዚ አኸለናሲ አይስማዕኩም አቤ ዘሐዘ አብዛ ምድር እዚ አኸለና ዘሐለፈ አመሲ ሰለስተ ሰባት ምሽ በይቶም ሰለስተ መናእስያ ሲኢና ናሕርዶምና ተቃተሉ ገለ ሙዝ አብዚ አዘሚርና አብዚ ሆይልናሲ አብዛ ከተማና አብዛ ቀረባ እዚ ሰባት እናሞቱ እንድሕር ደኸዱሎ እንተኾይዶም እዚ ከሕጉሰና ይግብኦም we have to stop and በቃ ክንጽልይ ክንሐስብ ክንነግር ነህና ጥራይ እናተማሞቕና ነህና ጥራይ በቃ ሆና በልናሲ ክንነብር ይግባአና ነው ያሕዋተይን ስለኻልኦሲ ክንሐስብ ኢየሱስ ረአየሞ ይብለና ደንገጸሎ ንምንታይ ደንገጸሎ ጓሳ ከም ዘይብሎ ፍሕ ዝበሉ አባጊ ሪኡ ደንገጸሎ ትድንግጹ ዶ ክትሪኡ ከለኹ ወይ
ወይስ ኖርማል ይዞነኩም ሰብክ እዞም መናእስያት አብዛ ከተማ እዚኣ ዘለውሲ ኖርማል ድኾነኩም ይሕዋተይ ክንድንግጽ ይዝግባአን እንተ ደንጊጽና እዩ ድማ ብሓቂ ወንጌል ክንሰብኽ ንኽእል ዘለዎ ኩነታት እዩ ከደንግጸና ዝግቦ ሰብ ብክርስቶስ ኢየሱስ እንተ ዘየለ ንሲኦል ይዳሎል ይኹብኮባል ኣብ ጸልማት እዩ ዘሎ ድንግርግር እዩ ዝብሎ ዘሎ ይጠፍእ እዩ ዘሎ ኖርማል ከይመስለኩም ምሳኻ ሃቢሮምሲ ትምህርቲ ስለዝወዓሉ ምሳኻ ስለዝሰርሑሲ ሓደ ጌርካ ከይተወስድ ብራዘር ከም ሲኦልን ገነትን ሞትን ህይወትን ብርሃንን ጸልማትን ሲፍልል አሎና ክርኢ ከለናሲ ክንድንግጽ ይዝግባአና ክርኢ ከለናሲ ክስማዓና ይዝግባ መንፈስ ቅዱስን በአር ዝመጸሲ ነዚ ወንጌል እዚ የድና ከነበስ ክንነግር ካብ ሲኦል ክንምንጥል ሰባት ካብ ጸልማት ክንምንጥል ሰባት ኣብዚኣ ተማሚቕናሲ በቃ ሃሌሉያ ሃሌሉያ ተባሃይልናሲ ክንነብር ናይ ክርስቲያን ክለብ ኣብዚኣ ክንፈጠርሲ ኣይኮንና ክንከይድ ወንጌል ክንነግር ክንከይድ ወንጌል ክነበስር ክንከይድ ወንጌል ክንሰብኽ ንኻልኦት ክነምጽእ እዛ ቤት ክንመልዓ ይዝግባአናኩ ይሕዋት እዚኣ ከተቕናዕና ይዝግባ እዚ ኩሉ ንሪኦ ዘበለ ባዶሲ ክመልእ እኮ ይዝግባ ጨውሮም ብዘንሆ ድዮም ሽጋሮኦም ድዮም ዘለው ምስ ገሊኦም ድዮም ዘለው ብዘለዎ ከም ዘለዎሲ ክመፁ ሓደ ወደ ሓደ መዓልቲ ሓሪቑ ተዛሪቡን አንታ በዚ ተሓርቕ ኢሉ ኣብዛ ዓብደ ርኤሲ ኣብዛ ኣብ ደገ ቸርችሲ ሽጋራ ክትክኽ ከሎ ርኤዮ ኢሉ ዋ ካብዚኣ ተሐጉስ ንላዕሊ ኣላድያ ኢሉ ከመይ ኢሉ እዋ ፈውሱ ደልዩስ ህይወት ደልዩስ ይመፀካ ኣሎ ማለት እዩ እሞ ኣብዚኣ መልኣኽ ድኾነ ዲኻ ክትተኣኻኸብ ትደሊ ዘለኻ ከማን ኣብ ደገ ቸርችሲ ብዝተርከሰ ዓይነት ከምኡታት ተመልዩ ንሰርሕ ኣለና ማለት እዩ ነምፅእ ኣለና ማለት እዩ ከምኡ ኮ ይኾን ትግቦ هذا مسيوسي خمس فلي هبيلنا خنبلو قال هيكوننا دغبا كنري نو خمس سنبرالو اجي the safest you مش جاب سيلفونكم ابزي بدكم ما تخدو قال كلها ناخذ من هذا قبل كخدو كاي غبون كنفرح ولا غبان مغنياتو حدش بزوخ كم ممص زتلعل بقى اب ستيشن مجم قديف كايد غير دها سيلفون كتكيد فريد كاياد زي كوينك ኣብ ቸርች ድማ ስራሕና እንተሰሪሕና ከመይ ክትከውን ይሕዋት እጅ ሴፍ ደኾነ ንሓድህና ስለ ዝኾነ ክሳዕ ክንዱይና ክንሓስብ ዝግባአን ክብረና ኣምላኽና እዩ ስለዚ መንፈስ ቅዱስ ዝመፀሉ ምክንያት ምስክር ክንከውን እዚ ኣይለኽ ወደ መንፈስ ቅዱስ ተዋሃብና ምስክር ክንከውን ርትኢ ክህበና ኮንቪክሽን ከቐምጠልና እዩ መፅኡ ኣብ ቀዳማይ ተሰሎንቄ ምዕራፍ 1 ቁጥሪ 5 ከም ዝብል ቃል ኣሎ ወንጌልና ኢሉ በኃይልን በመንፈስ ቅዱስን በብዙ ምርዳእ ከአ እዩምበር በቃል ጥራይ አይመጸኩም ይል እዚ በብዙ ምርዳእ ድብሎ ወንጌልና በመንፈስ ቅዱስን በብዙ ምርዳእ ድብሎ በእንግሊሽ ተሪኹም in power and in the holy spirit and with full conviction ይብል መንፈስ ቅዱስ ንምንታይ ተዋሂብካ መንፈስ ቅዱስ ንምንታይ ተዋሂብካ full conviction ክህልወካ መጣ ብዛዕባ ወንጌል ክትዛረብ ከለኻሲ ከምቲ አንቶ ይዝበልኩኹም አይነት ኢየሱስ ክርስቶስ እሱ ህያው ምዃኑ በደንብ ርግጸኛ ሆኖ 40 መዓልታት ከም ተራእዮምሲ መንፈስ ቅዱስ ዝተዋሃበና ንዓይና አኻትኩምንሲ full conviction ሓልዩናስ ብትብዓት ወንጌል ክንነግር መጣን ክንነግር ከለናስ ይብልወለው ከመዩ ገለመለ ኢልና ደይኮናስ ኖ ዘጣዕምናዮ ዝተረዳዕናዮ ዝተለማመድናዮ ክብረና አምላኽና ይሁን ኢየሱስ ክርስቶስ በቃ ጎይታ ምስበልና ኮንታይ ኮይንና ለና መስለኩም ተአባ አቦ ንብለሉ መንፈሲ ተዋሂብና ይናምበር ሓደ ሰብኮ ኣብ ቸርች ተመዝጊብና ክርስቲያን ኮይንኪ ተባሂልና ኮይ ኮናን ክርስቲያን ኮይና ምስአመና መንፈስ ቅዱስ ኣብ ውሽጥና እዚ ኮንቪክሽን ይብል ስለዚህ ርግጸኛታ ብዙ ጥቅስ ከይንፈልጥ ንኸይና ግን ኣብ ህይወትና ግን ዘአተወ ቃል ግን ዘአተወ ህይወት ግን አለና ዘጣዕምናዮ ነገር ግን አለና ስለዚህ በትብዓቲና ወንጌል ነገር ንምንታይ ዘጣዕምናዮ ነገር ስለዘሎ ኣብዛ አዲ ሴልስ እንድሕር ኮይንካ እጂ ክትሸይጥ ከለኻ ብዙ ብዛዕባት ፕሮዳክት ዘይፈልጥካ with conviction ኣይትዛረብልካ እዚኣ ስለዝፈልጡ እንታይ መስለኩም ድገብሩ ብዛዕባት ፕሮዳክት እዚ እስኻ መጀመሪያ ኮንቪንስድ ክትከውን ብዙ hem ዝመረኽ እዚኣ ታዝበለጸት ያ ኢሎምሲ
يردوها صبوق جيرو مستردها شو نسب كتنجر كلها with conviction يخاطب سئلك هاجن ناي لب تخوينو سيتردها عند هركوينكا كاب عينها تزجز فلتك conviction ناتك دايبلوسي أي جز أكاني أي تأمنونيها بحثير سلازي قويت هذا ما منفسو زحاب الناس زت عاملنا أنتايو كن مسكر كله ناسي with conviction بملو متأممان مردع أنسي ببزو مردع زبلو مصحف قدسنا بتقريني هاسي with full conviction وانجيل كنا جرمتان كبرنا أملا خنا يخون زهيوة زي أتيكم ديو زهيوة إذا منفس تأمكم ونداركم with full conviction هنا وانجيل نذكر ولا بزحك على تزين فلت الناس زهيوة زجن زت أمنا يو كم تعين صور مرافت شاءت يوحنا زلوا بزو مدنا جروا تيولوجيكال حتى تات مثلا مسؤولو زي يفلت له أنت نقدر نفلت له ورنيره الجيك جيري الله هذيك تخاله يفلت لكم نيزي أجن عندنا بالنجرسي أبا يكون الله نأنا عندما هم يمش ورنيره حجنا يري الله أبتسأل ما تنيره حجنا يسوع صبري هو اللي الله كبرنا أملاقنا يخون يسوع كريستوس قويتاي زي أغنى بالمتان كبرنا أملاقنا يخون قال أيضا ما كندرت زمان فسز لازلوا النار هناس هاي قبر مسلوكم زمان فسزي كتزعرب كلها كاب ناتنا ناي كت مخال زربا ناي مقمات قال ما لا قال أيكون لي حوالي بأمنة تعزيزك تأمينك وانجيل كتنجر كلها تزتزارب كايوقات قبل بسب أتيو رت إذا متس كأمنهم يا إنتم زبرهم سي منفس قدوس بعد سلازي منفس قدوس لازلنا كنزعرب كله ناسي كنزبل كله ناسي منفس قدوس نزيه جزنا انتهي بالمسلوكم قبلوك أس وانجيل مقراف حدا أبكر مجزيابير أبيك خووني مو وينن زسكرن مستن كأ كتو أيكستني جناب كرس أديو خلو منفس قدوس كمال أي بزعبا يوحنس نبزوهات كابدك إسرائيل ون نابك زيابير أملاهم كمال صون هجن نبزوهات كاب إسرائيل نابك زيابير أملاخ دمال صوم نمنتاي جناب كرس أديوسي منفس قدوس كمال أي منفس لازمال أي يوحنس أبرخا خوينوسي بزوهات أب كتما خلوسي نسوا أبرخا خوين منقص أملاك قريبا لا نسحاتو قبل كلس سب كله كذيلو ماتي متشوت ويقال لك هذا النجار كويس نبرة the spirit was with him منفس نسوا لازم نبرة سالزاي نيم ودات أزياء لكم وود تبعت دم خيبنا مثلا بيتروس أكيد متجاه جرى سلست جزء مساري هذا حازم قال أيكون نك وتحدر قال أيكون المسيح أكيد مجرد سلست جزء سكيلو منفس قدوس مسورة دوغنا منفس قدوس مستقبل أجنا تبعت رخيص صحاتكم دسقلكم موجيتنا يسوع كريستوس زتري وزلهم منفس نسوي أو سيسو قال أن دابلس بتبعت كسبكم جميل تلوتي منفس قدوس مقبل منفس قدوس أبلغي ممسي سلزي هوالي إذا منفس تقبلنا نأنا صيلو انترتين كجبرنا يكون مسكر كنكون إما أسأبي أوسي بزعبازي رتئي كهلوانا conviction كهلوانا متعني مو إزوان جيل زد أنتي نكبره نسباكم كبرنا أملاخنا يكون تيواركم تسألي هاليلويا هاتير تقولوت رسنا أدنا بيلنا مسكدون حاولنا خوينا هنسألينا زازمين هاليلويا يا أبير مزجان نقولتها سلا خنا مزجونين أجي أبير مزجان سلتي من نفس زي حدث قالوا يجي أبير مزجان تلو خنا زقس قالوا يجي أبير بارخ هاليلويا أبو خبرنا عخا يخون يجي أبير سمك بروخي يجي أبير سلا قال كان مزجنك سلا تطعم قال كا يجي أبير يا أبير نفسنا زرس رسا قال كا قويت أنا مزجنك قويت يا أبير بحكي نوشتنا تزاربوت إن يحكي أخا موت مزجن بحكي نوشتنا تقصقصوت إن يحكي أخا موت مزجن يا أبير تلو خنا كسعز سوت أنا يجي أبير أملا خير بسم يسوس كتقصقصنا كترد أنا سلت أنا حكا قويت تمزجن قويت نوجي أبير نمزجنك سلت عمك قالك
كبر قالك هاي قويتا نفس زحدس تسفى ذهب እግዚአብሔር زبرتع أملاخي سمكا بروخي يخون قويتا هاليلويا እግዚአብሔር مسجن انت لا كيلنا نغرب دقائق ابكن مقويتا كنقوم ينامو እግዚአብሔር مسجن كابزلنا يتسئنا اسكن نفس وكفنا እግዚአብሔር برتع خبرنا نغرب دقائق كنصلينا እግዚአብሔር مسجن اوشتنا تقبلنا يتلؤخو زوحات أزبل نستقبلنا تلأخو ببزح نجار زتقبلنا أزبل እግዚአብሔር كودق እግዚአብሔር مسكن كم تلأخونا نقرمت كين قسقس كم تلأخونا خين نبر زحزنا زبل خلو أجماد يبانت أسبقه እግዚአብሔር بسميسوس دخاماتنا خلو يكانتات قويتا إنه እግዚአብሔር يكانتات قويتا من إسياتنا خلو يكانتات بسميسوس እግዚአብሔር كم تلأخونا እግዚአብሔር زنبر هيوت يهلو قويتا إنه زمت أنا قال እግዚአብሔር أملاخي أبصت صبح كحدثنا مئتان قويتا تلوخنا أطلعنا خنحس مئتان እግዚአብሔር أملاخنا أبو بسميسوس نتسأل لنا قويتا إنه برتع يخون أمن إسيات قويتا أوشنا بزمن فز محداس يخون قويتا بزي كن مهارات أنا حنا قالك እግዚአብሔር محداس يخون قويتا أحواتي እግዚአብሔር مسكن نتسأل እግዚአብሔር مسكن እግዚአብሔር يحدث هيوتنا قويتا يبارك إنه እግዚአብሔር زحزنا زبالة لخلو يودق قويتا زحزنا زبالة خلو يصبر قويتا بسميسوس يودق قويتا نو نبرت زعلم زي أخونا هبت زامدرو زي أخونا እግዚአብሔር مستفلالي نجر تلوخو خين فتصم منتان እግዚአብሔር زحزنا زبالة يودق قويتا نو بزمن فز نقدميت مقسقاس يخون قويتا بزغن مهارت أنا حنا እግዚአብሔር هاللويا ما بوستو كيسيامولو أبو بسميسوس نتسأل لنا እግዚአብሔር أملاخنا نتسأل لنا قويتا بسميسوسم إنه زمن فز هيوتنا يحدثو قويتا كنعتنا يحدثو قويتا نو እግዚአብሔር نز تلوخو ازي مقسقاس يخون قويتا أبوشنا خسعت فلت أنا مقسقاس يخون قويتا أبو نبوتاتنا حيزنا خنكتسل قويتا ازي حدر ازي حيزنا خنكتسل قويتا نزي زلو ولدو خنكتسل من تاني እግዚአብሔር أملاخنا أبو بسميسوس እግዚአብሔር محداس يخون قويتا محداس يخون لنا قويتا نو مرد نفسو كفنا محداس يخون قويتا بزي قال ازي بزي منفس ازي محداس يخون بسميسوس أبو بسميسوس محداس يخون لنا قويتا نو بزي منكح يخون قويتا نزي تلوخو حيزو እግዚአብሔር أبصت صبح زحاسب تولد نخون قويتا نزي تلوخو ازي እግዚአብሔር كسع مفنص امتا እግዚአብሔር أملاخي زبنصح تولد يخون كون منتان نو بسميسوس محداس يخون لنا قويتا هاللويا أبو نتسأل لنا قويتا نو منفسك ينكحنا قويتا منفسك نزي تلوخو زي منكح يخون እግዚአብሔር منكح يكبر قويتا نب نفسه كف يداسسو قويتا نو እግዚአብሔር عتعتنا زلو يودق قويتا نو እግዚአብሔር عمتاتنا زبلع جزينا زبلع قويتا تلوخو خيفت أمنا እግዚአብሔር زقعزنا قويتا يودق قويتا باسم يسوسم يا قويتا نلمنك لنا أحواتي نسأل እግዚአብሔር أملاخ كردأنا እግዚአብሔር مسكن كدقفنا قويتا يبارك هاللويا إنه خب كله እግዚአብሔር صوتا زلو هيوت قويتا እግዚአብሔር هيوت زبلع قويتا سفلالي نجر زت أبر قويتا باسم يسوس يودق قويتا تلوخو خمزلو تولد نقدمي تيقسقس قويتا نقدمي تيقسقس تولد يخون قويتا باسم يسوس أبو هاللويا أبو ردأنا قويتا تنا بوتاتنا حدري خنقصلو قويتا اتو قويتا ذهبنا حدري خنقصلو قويتا እግዚአብሔር ናብ ትውልድ خنبصحو قويتا أبيتنا تراي حزنا كينا عطو እግዚአብሔር أبيتنا تراي እግዚአብሔር برهان كي كون قويتا እግዚአብሔር برهان ناس እግዚአብሔር أبزا مدر زي أخبره منتان እግዚአብሔር هاللويا ترجع أملاخ هاللويا تدقف أملاخ هاللويا تقسقس أملاخ هاللويا እግዚአብሔር حدري تهبنا እግዚአብሔር نحدري دما بتستقبل كمنفس نتأبخ هذول حدري እግዚአብሔር كتحلو معدك له تبايلهم تتصحفه قويته نتستقبلنا حدري እግዚአብሔር نو እግዚአብሔር أملاخ بد منفسك እግዚአብሔር كحلو نسأل لنا قويته እግዚአብሔር هاللويا ابرنا عخايخون قويته هاللويا እግዚአብሔር مسكن يسوس قويته كم دم أبيتنا أن نقحنا بز منفس نقن حواته حكي ناي እግዚአብሔር قال كن مهارن كلنا وشنا كل دخاماتنا كقول عيد صنيح እግዚአብሔር مسكن بقى نخلو وشنا خزاربو يصنيح እግዚአብሔር مسكن سلازي ابزي قنيات ازي እግዚአብሔር بز ነገር ازي انتان كبرت عنا كنقحنا نصلي እግዚአብሔር مسكن هاللويا
كبرنا عخا قويتا كبرنا عخا قويتا عندنا بلاك لنا قويتا سلو خبر قالك تمسكن قويتا يا أبير سلو خبر حدرك تمسكن قويتا سلو أبانا أمينك نعنا أبير ذهبك أن تول أخوون نمسكنك قويتا كبرنا عخا قويتا زي قبأنا خن السنة أبير زي أبير أملاخي أبي زخنا تول أخو قويتا سلو ذهبك أن تمسكن قويتا كبرنا عخا يخون أبير هاللويا لعلبك أبير هاللويا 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 تمسكن أبير هاللويا يا أبير مسكن يسوس قويتا أنت أرجع زينا بحد أخونا أمسكن نخلود إنك أبير مسكن قدوسك أبير أملاخنا أنا مسكنك قالنا أبو سلذا ما عاد زيادة مسكن يا أبير نفس وقفنا أبير نبيت كاس لذا خاف كان تمسكن بدحن بسلام يجي أبير قدوس قالك أخن سمع كنا حبر سلسلة فتخا تمسكن يا أبير إنه قدوس قالك أون يجي أبير نفس وقفنا برتع سلسلة قبرنا تمسكن يا أبير بحكي أما أخذنا ندخمنا يجي أبير أملاخ برتع سلسلة قبرنا نمسكنك نوجي أبير أملاخنا حبرتنا ون يجي أبير تول أخو زلوا حبرت سلسلة خون نمسكنك أيو زلوا حبرت سلسلة خون نمسكنك يا أبير أملاخي زمارخ يجي أبير إن مارخ زمارخ تولد سلنا خون يجي أبير نمسكنك أقويتا بحكي كم دخمنا زي كنا خمس زلنا هيوت زي كنا أقويتا كم تذهب كنا تلأخو كم دماغ يجي أبير حبرتنا كله يجي أبير أملاخي بسم يسوع كريستوس ما ذا ختمه كله يجي أبير شنو شتو سلز جنن قويتا ما أزو سلز وص يجي أبير أملاخ نمسكنك على قويتا إنه قويتا بسم يسوع نتسأل لنا دم حج يا أبير نفس وكف إن بيتنا نوصل لنا يا أبير نفس وكفنا يجي أبير بزق الأزي محدث كتقبلنا يتسأل الله بزق الأزي مثل سالك هون لنا نتسأل لنا قويتا بزي تل أخوزي يجي أبير بزي منفس ازيك جابير موت انا خلك انياتنا خلك جابير بو مقناي كخون بو محساب بو مسلسال كخون بسم يسوس يصل الله قويتا انه جابير از منفس ازي انه ابزق الناس ازي دما قويتا من نقح سلات قبرنا نمسكنك قويتا ناي وانجل من نقح قويتا امنا هاد حدنا جابير نوانجل جابير معطق سلات قبرنا نمسكنك قويتا ابو خبر خلو نعخا يخون جابير مشاتنا خلو بارخ قويتا حبرتنا خلو بارخ قويتا كله جابير موت أنا مأتاونا كله بارخ قويتا جابير سمك بروخي مو نمسكنك بروخلو نعخا يخون أملاخي باركم بسلام